ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶና ባሕዲና ቤሎ፣ ናዶና ባሕዲና ቤሎ። ይካሎ ጅግና ይካሎ። ድምፂ እልልታ ይበስዕ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸርካዮም ጸረካዮም፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ። ይከኣሎ፣ ይከኣሎ ጅግና ይከኣሎ። ኣብ መጋቢት ወዘ ካብታ መስቀል ንፍጹም መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ። ሓመድ ድቤና ደው ንኸርክብ። ይከኣሎ። ሓመድ ድቤና ደው ንኸርክብ። ዕርዲ ሓራስ ሓርማዝ ዕርዲ እምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ረኺባን ጸበባ፣ ስጉት በለን መሬት ምስ ተኸባ። ተኾኪመና ዓለባ፣ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ባሕተም ሰዓታ፣ ኣብ ዓበትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ሲማ በልካዮም ዛሕላይ ማህላይ፣ ንሒዝካዮም ስኢኖም ከባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽበብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም? ሕራይ በዓል ሎም ምሸት መደብና መደብ ደቂ ሓደ ልቢ ሒዝናልኩም መጺና ዘለና ሽርሒ ወያነ ኣብ መንጎና ሕንዚ ንምዝራእ ከም ዝኣተውና ተረዲእና ዶ እዩ ዝብል ሕቶ ናይ ሎም ምሸት ኣርእስትና። ከም ሕቶ እዩ መፂኡ ዘሎ ሕፅር ዝበለ። ሽርሒ ወያነ ኣብ መንጎና፣ ኣብ መንጎ ኤርትራውያን ማለት እዩ፣ ሕንዚ ንምዝራእ ከም ዝኣተውናስ ተረዲእና ዶ? እንድሕር ተረዲእና ከም ዝብል ሕቶታት ባዕልኹም ክትምልስዎ ቅድም ቀዳድም ንዓኹም እቲ መድረኽ ክህበኩም፣ ከምቲ ወትሩ ኣብቲ ኢንባክስ ሃይ በሉኒ ኢኹም። ሰናይ ምክትታል፣ ሰናይ ምሸት። ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ሰላም ኩልኹም እቶም ድሒርኩም ትኣትዉ ዘለኹም ሕጂ። ኣሕመድ እድሪስ፣ ኤፍሬም ዓንዶም፣ ያፌት ስሞን፣ ጂ ኢሳያስ፣ ጆን ገብረኪዳን፣ ወልደ መብራቱ፣ ሰላም ሰላም ኩልኩም ጀማዓ። ሕራይ ሰላም ኩልኹም ተኸታተልቲ መደብና መደብ ደቂ ሓደ ልቢ፣ እቶም ድሒርኩም ዝመጻኹም እውን ደጊመ ደጋጊመ ሰላም፣ እንኳዕ ደሓን መጻኹም። ሰናይ ምክትታል ክገብረልና። ናብቲ ኢንባክስ ክንኣቱ ኢና። ሃይ ዝበልኩም እንተለኹም ዕድል ክንህበኩም ማለት እዩ። ኦኬ፣ ሃይ ዝበለ የለን። ሕራይ፣ ምናልባት እንተትዝውሎ ጽቡቕ ነይሩ። ኩሉ ግዜ እቲ ተመላሊእኻ ምንባር እንዲ ዝዓለም ሽርሒ ወያነ ኣብ መንጎና ሕንዚ ንምዝራእ ከም ዝኣተውና ተረዲእና ዶ? ወዲ ዓንዶም እንታይ ክብለ ጸኒሕስ? እወ ተረዲእና። እንድሕር ተረዲእናስ ንምንታይ ደኣ ዘይነተግብሮ? እንድሕር ተረዲእናስ ስለምንታይ ደኣ ዘይነተግብሮ? ዘይተረዳእና እንተኾይኑ ኸ ከመይ ጌርና ኢና ክንርድኦ ዝግባኣና? ክልተ ሕቶ እየን ኣዝየን ኣገደስቲ ማለት እዩ። እንድሕር ተረዲእና ኣሎ እንታይ ኮይና ደኣ ምትግባር እዩ? እንድሕር ዘይተረዳእና ኸ ስለምንታይ እንታይ ንዝብል ከኣ ኣብዚ ወስወስ ክነብሎ ኢና ማለት እዩ። ስለዚ ሃይ ዝበልኩም ስለ ዘየለኹም እንተደወልኩም እውን የለን ምርኣይ ማለት እዩ። ሕጂ ኣይትቀየሙ ማለት እየ። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ኩሉ ግዜ፣ እዚ ሽርሕታት ክንብል ከለና ሽርሕን ጉርሕን ኣብ መንጎና ኣብ መንጎ ኤሪትራውያን በዞም ወያነ ንብሎም ወይ ከዓ ወያነ ንብሎም ማለት እዩ። ብፍላይ ኣብ ስደት ዘሎ መንእሰይና ከመይ ጌርካ ሓንጎሉ ትሓጽቦ፣ ሓጺብካ ኸኣ ኣብ ነንሕድሕዱ ከመይ ጌርካ ተተፋንኖ፣ ኣብ መንጎ ህዝቢ ናዕቢ ፈጢርካ ብባህልን ብመንነትን ብታሪኽን ብሃይማኖትን፣ እዚ ልክዕ እቲ ሽርሕን ጉርሕን ሕንዚ ንምዝራእ ማለት። ምናልባት እንድሕር ተረዲእና ኣሎ፣ ስለምንታይ ግን ኣየተግበርናዮ? ንትግባሪኡ ኸ መን እዩ ተሓታቲ? መን እዩ ሓታቲ? ኩሉ ግዜ ኣብዚ ምናልባት፣ ኦኬ፣ ዕድል ክህብ እየ፣ ጽንሑ እስኪ ሓንሳብ። ሃሎ፣ ብጸይቲ ረሃዋ። መርሓባ ኪኖጋ፣ ከመይ ቀኒኹም ኩልኹም ኣሕዋት? ኩሉ ሰላም እዩ ሓዩታና። ከመይ ከ? ተሰናይ። ከመይ? ቀጽሊ። ደቂ ሓደ ልቢ እኳ ኣብ ስራሕ ኮይንኩም። ሕራይ ቀጽሊ። ኦኬ፣ ኣነ ግን ካብቲኣ ናትካ መደብ ንእሽተይ ውፅእ ኢለ፣ ምኽንያቱ እቲ ብዛዕባ ናይ ወዲ ጣባ ትዛረብ ገለ ኖ፣ ንእሽተይ ኖ፣ ኖ። ኔቨር ኤዘር ብዝኾነ ይኹን ውልቀ ሰብ ኣብዚ መደብ ኣይንዛረብን ኢና። ኔቨር ኤዘር። እከታተሎ ስለነበርኩ ግዜ ረኺበ ኣለኹ። ኔቨር ኤዘር። እሞ ትሰምዕኒ ኣለኺ ዲኺ ብጸይቲ ራህዊ? ራህዊ፣ ትሰምዕኒ እንድሕር ኣለኺ፣ ብጨቕላላ ብዛዕባ ውልቀ ሰባት ኣይንዛረብን ኢና። ብጠቕላላ ካብ ኣርእስትና ወጻኢ ሓንቲ ትኹን ክንወጽእ ኣይንደልን። ምኽንያቱ እዚ ኣብ ምንታይ ክትጥቀመላ ኣለካ? ኣብ ናጻ ዘተ። ይቋረጽ። ትሰምዕኒ ኣለኺ ዲኺ? እዋ። ኣብ ናጻ ዘተ ምናልባሽ ክትዛረቢ ትኽእሊ ኢኺ። ኣብ ከምዚ ዓይነት ግን ካብ ኣርእስትና ወጻኢ ሓንቲ ስድሪ ፈለኽ ኣይንብልን ኢና። ብዛዕባ ውልቀ ሰብ ከ ኣይኮነን ዘሎ ኣርእስትና፣ ብዛዕባ ሽርሕን ጉርሕን ናይ ባዕዲ እምበር ናትኪ እዩ። ምናልባት እንታይ ምኹን ገብሮ ኢና ይወፅእ ይኣቱ ኣሎ፣ ግን ብኣኺ እዩ። ኦኬ፣ ሕራይ ደሓን ኣብቲ ናይ ዘተ ገለ ንክንዘራረበሉ ፀገም የለን። ኦኬ። ፍቓድ ክሓተካ ኢለ። ሕራይ፣ ኣብኡ ክትዛረቢ ትኽእሊ ኢኺ። ያ፣ ያ፣ ኦኬ፣ ፀገም የለን። ኦኬ። ኦኬ፣ ታንክ ዩ፣ ባይ። ኦኬ፣ ባይ። ሕራይ፣ ክቡራት ተኸታተልቲ መደብና፣ መደብ ደቂ ሓደ ልቢ፣ ነፍሲ ወከፍ ኩሉ ግዜ ንሕና ንጥቀመሉ ሕግታት ኣሎ። ከም ሕጊ ዝመቅር ከኣ የለን። ሕጊ ንኹልኻ ማዕረ እዩ። ሕጊ ክንብል ከለና ሕጊ ንኹልኻ ማዕረ ከም ስኒ ኣድጊ ዝብጻሕ መቑነን ተፈጥራዊ እዩ። ካብ ሕጊ ወፃእ እንድሕር ከይድካ ንኹሉ ኣይጠቅምን እዩ። ሕጂ ኣብዚ ገዛና መደብ ደቂ ሓደ ልቢ ኩላኹም ምናልባት ትፈልጥዎ ኢኹም። ካብ ኣርእስትና ወፃኢ ዝኾነ ይኹን ምዝራብ ኣይፍቀድን እዩ። ስለምንታይ? ነታ ግዜና ደላ ናይ 1 ሰዓት መታን ክንጥቀመላ ማለት እዩ። ሕጂ ከምዚ ዓይነት ሓባራዊ ዘተ ዝበሃል ግን ኣለና። ኣብ ሰሙን ሓደ ግዜ ዶ ክልተ ግዜ። እንታይ እቲ ሓባራዊ ዘተ ንብሎ? ኩሉ ግዜ ናፃ ማይክ እንድሕር ኮይኑ፣ ፍሪ ማይክ እንድሕር ኮይኑ ክንዛረብ ንኽእል ኢና ብህሉው ኩነታት ንዓና ገለ። ግን ኣብዚ እውን ክንፈልጦ ዘለና ኣብ ውልቀ ሰባት ዘተኮረ ምዝራብ ከዓ ኣገዳስነት የብሉን። ኣብ 2020 ውልቀ ሰብ ውልቀ ሰብ ይሕመቕ ይንፋዕ፣ ሕጂ ውልቀ ሰብ እዩ። ሕጂ ሓደ ከምዚ ገይሩ፣ ሓደ ደይቡ፣ ሓደ ወሪዱ፣ ሓደ ጎዲሉ ክንብል እንድሕር ኮይና እንታይ ክንገብር ኣለና? መሊስና ሕጂ መጋበርያ ኢና ንኸውን ዘለና። ንሕና ደሊና ዘለና ንዝሓመቐ ንዘጉደለ ስንቂ እናዓጠቅካ ንቕድሚት ምምራሽ እዩ። ኣብቲ ናይ ሓበራዊ ንዝተጋገየ ንዝተጋገየ ኢልና ሕጂ ኣይኮንናን ክንዛረብ እሞ ዝያዳ ኣይተሓዘለይ ብፀይቲ ረሃዋ ካብ ኣርእስትና ወፃኢ ስለ ዝኾነት ማለት እዩ። ሕራይ እዚ ሽርሕን ጉርሕን ናይ ማሕበር ለማኖ ትግራይ ወይ ናይ ወያነ ማለት እዩ ኣብ ልዕሌና ሕንዚ ንምዝራእ ክንብል ከለና እንታይ ዓይነት ሕንዚ እዩ ተዘሪኡ? ሕንዚ መርዚ ማለት እዩ። መርዚ ኣብ ሃይማኖት፣ መርዚ ኩሉ ግዜ ኣብ ምንታይ እዩ? ኣብ ባህሊ፣ መርዚ ኣብ ፍቕሪ፣ መርዚ ኣብ ሕድሕድ ምክብባር፣ መርዚ ኣብ ሃገራውነት፣ መርዚ ኣብ ፖለቲካ። እዚ መርዝታት እዚ ኩሉ ግዜ እንድሕር ተረዲእና ኣብ ትግባረ ስለምንታይ ኣይወዓለን? ውዒሉ እንድሕር ንብል ኮይንና ኸ ብግቡእሲ ንኸይድ ኣለና ዶ እንድሕር ተረዲእና? ክንደይ ሽርሕታት ጉርሕታት ኣሎ። እቲ ሽርሕታት ጉርሕታት ኩሉ ግዜ ንዛረበሉ ኢና። ሕጂ እቲ ሽርሒ ሓደ ካብዚ እንታይ እዩ? ሕጂ ከምዚ ብፀይትና ጅምር ኣቢላ ተፀንሐት ሽርሒ እዚ ሕጂ ናይ ሓደ ውልቀ ሰብ እንድሕር ክንዛረብ ንውዕል ኮይና ኦሮማይ መይትና ኣለና፣ ኣብቲ ናቶም ወሪድና ኣለና። ንሰብ ሓደ ግዜ ትዛረቦ ተተኣረመ ፅቡቕ ኣይተኣረመን ዋላ ብገደል እፅደፍ። ብዛዕባኡ ዝወደቐ ግን ክነልዕል ኣይንደልን ኢና። ብዛዕባ እዚ ትብሎ ዘለኹም ወዲ ጣባ ሓደ ግዜ ገሊፅናዮ ስለ ዝነበርና ብዙሕ ንዑ ምድግጋም እምብዛ ምሕፃብ መዓኮር ስደ መውፅእ ዝብሎ ምስላ ኣቦታትና ኣሎ። ኣይንዛረብ ኢና። ሰብ ክርድኦ እንድሕር ኮይኑ ብግቡእ ገሊፀሎም እየ። መን እዩ? ታዋይ እዩ? እንታይ እዩ ዕላምኡ? ናበይ ገፁ ከይድ ኣሎ? ንህሰብ ክርድኦ ዝኽእል ሓሳብ ገሊፀሎም እየ። ካብኡ ንላዕሊ ክንደጋገም እንድሕር ድውዕል ኮይና መሊስና ሕጂ እንታይ ክንከውን ኣለና? ተመሊስና ሲ ኣብዚ ንብሎ ዘለና ሕንዚ ናይ ምዝራእ ናይ ወያነ ኣቲና ኣለና ማለት እዩ። ሕጂ እቲ ሕንዝታት ካብዚ ንብሎ ዘለና እንታይ እዩ? ሓደ ክንዲ እምባ ዝኸውን ፀላኢ ከለና እቲ ፀላኢና ከዓ ኣብ መንጎና ሕንዚ ዝዘርእ ዘሎ፣ ኣብ ቅድሜና ዝዕንቅፈና ዘሎ፣ ኣንጻር ምዕባሌና፣ ኣንጻር ብልጽግናና፣ ኣንጻር ልእላውነትና፣ ኣንጻር ሃይማኖትና፣ ኣንጻር ባህልና ዝጓዓዝ ዘሎ ሓደ እዚ ሽርሒ ወይ ከዓ ናይ ወያነ እዩ። እንድሕር ተረዲእና ኣብ ተግባሩ ግን ዝተረድኦ ሰብ ግን የለን ስጋብ ሕጂ። ሓደ ንኣብነት ከምዚ ኣብ እስራኤል ዝተኻየደ ብኣምሆይ ቅትለት ማለት እዩ። ሽርሕታት ናይ ወያነ እዚ በድሪ ለባም ዝበሃል እንታይ ማለት እዩ? ኣነ ትግራዋይ እንድሕር ኮይነ ክቕተል ከሎ መለስ ከቕትሎ ከሎ ሲ ብሓደ ያሲን ዝተባሃለ ድዩ ወዲ ያሲን ዝተባሃለ ኤርትራዊ ኣቕቲልዎ በትሪ ለባማት ኮይኑ። መን እዩ ኸድቕተል? መን እዩ ኸድኸፎ? እቲ ኤርትራዊ። እሱ ኣይደሓነን፣ እቲ ደሓነን፣ ክልቲኦም ተላኻኺሞም ጠፊኦም። ንድሕነት መን እዩ? ንድሕነት እቲ ስርዓት ለኣኺ ማለት እዩ። ሕጂ ንሕና ኩሉ ግዜ ክነቕልበሉ ዘለና እንድሕር ንሕና ፀላኢ ኣለና ኣብ ቅድሜና፣ እቲ ፀላኢና ከዓ እንታይ ይገብር ኣሎ እንድሕር ንፈልጥ ኮይና ኣብ ትግባር እዩ ንዝምልከት። ግን ኣብ ቤተክርስትያን እንታይ ኮይኑ ባእሲ ይፍጠር ኣሎ? ኣብ ቤተክርስትያን ስለምንታይ ብኻራ ተሃሪሙ? ብኣሞይ ስለምንታይ ኣብ መንገዲ እንዳኸዱ ሓደ ንስድርኡ ክኣሊ ዝኽእል ምስ ስድርኡ ከይተራኸበ ሰብ ቀቲሉ? መን እዩ ኸ ኤርትራውያን እዮም ቀቲሎም። እቲ ተቐትለ ኸ እንታይ እዩ? ኤርትራውያን። መን እዩ ኸ ኣዛዚ ትሕቶ? ሽርሕን ጉርሕን ኢደ ቤዛ ኮንካ በትሪ ለባማት ኮንካ ኣብ ነንሕድሕድካ ደም ምውፃእ፣ ደም ምፍሳስ። ሽርሒ ወያነ እዩ። ነዚ ዘይርዳእ መንእሰይ እንተሎ ግን ሓደ ዘይተምሃረ መንእሰይ የብልና ንሕና። ማክሲማም ሻሙናይ ክፍሊ ሸውዓይ ክፍሊ ዘይበፅሐ መንእሰይ የብልና። ሳላ እቲ ደይፀዓድ ህዝብና ኣቦታትና ጓሶት እንተኮይኖም ባዕልና ክንሕልወን ኢና ተምሃሩ ኢሎምና። ሓረስቶት እንተኮይኖም ባዕልና ክንሓርስ ኢና ተምሃሩ ኢሎምና። መንግስትና እውን ብዘይ ዝኾነ ይኹን ክፍሊት ተምሃሩ፣ ጸዓሩ፣ ንሃገር ኩኑ፣ ንስድራኹም ኩኑ፣ ንመንግስትኹም ኩኑ ኢሉ እውን ብናጻ ኣምሂርና። እሞ ዕድሜና እውን ኣብ ናይ ዘርባዕባዕ ኣይኮነን፣ 70ታት 80ታት ኣይኮነን ዕድሜና ሰብ ትጋገድሉ። ኣብቲ ኣፍራይ ዜጋ፣ ኣብቲ ሃገር መሪሖም፣ ኣብቲ ሃገር ኣዘዝቲ ታንክታት ግንባራት ኮይኖም ዝኣተዉ ኣቦታትና ኣብዚ ዕድመ እዚ ሰብ ዝጋገደሉ። በትሪ ሒዙ ድዩ ክመፀካ ደሊኻ? ምስ ሓወይስ እንታይ ኣባእሰኒ ኢልካ ሕተት። ንሓወይስ ንምንታይ ሃርሙ ኣለኹ ኢልካ ሕተት። ምስ ሓብተይ እንታይ ኣቀያይመኒ ኢለ ኢልካ ሕሰብ። ደቀያይመካ ዘሎ ሽርሒ ጥጁእ ኣጀንዳ ናይ ወያነ። ወያነ ንምንታይ እዩ እዚ ኩሉ ኣብ ኢትዮጵያ ተራእዩ ዘይፈልጥ ቅድሚ 100 ዓመት ኣምሓራይን ኦሮሞን፣ ኦሮሞን ወላይታን ክቃተሉ ሰሚዕኩም ትፈልጡ? ወይ ሶማልን ዳሞ ዶ ዝብልዎም ደቡብ ሰብ ክበኣሱ ርኢኹም ኣይትፈልጡን። እዚ ፈንጂ ካንሰር ናይ ኣፍሪቃ ስርዓት ወያነ እዩ። እዚ ኩሉ እዚ ፈንጂታት ኣብ ኢትዮጵያ ተኺልዎ። ቅድሚ ምትካሉ ክቡር ፕረዚደንት ኢሳያስ ኣፈወርቂ ኩሉ ተዛሪቡሉ። ህዝቢ ንህዝቢ ኣታፋኒንካ፣ ህዝቢ ንህዝቢ ኣጻሊእኻ፣ ህዝቢ ንህዝቢ ኣብ ነንሕድሕድ ኣቃርሒንካ ድመጽእ ምዕባለ የለን። ድመጽእ ምዕባለ የለን። እንታይ ደኣ ዕድመ ስልጣን ናትካ ሓደ ጥፉሽ ህሙሽ እንድሕር ኮንካ ዕድመ ስልጣን ናትካ ቅጽል ተኾይኑ ነቲ ዘሎ ግስሩጥ መንግስቲ ወይ ግስሩጥ ዘሎ ስርዓት ክጉሕፎ ዓቕሚ ኣለዎ። እንድሕር ንሕድሕድ ይባልዕኻ እምበር እንድሕር ባልዕኻ ኸ እቲ ባእሲ ኣብ ኦሮሞን ሶማልን ዘሎ ድዩ እቲ ህዝቢ ከቕልብ ነንሕድሕድ እዩ ምቅታል ገዝኡ ድዩ ክሕሉ ገዘሙ ድዩ ክሕሲ ዋላ ነቲ ዘሎ ስርዓት እዩ ቆላሕታ ክገብረሉ ኣይገብረሉን። ንክምሃር እውን ግዜ የብሉ፣ ንክሰርሕ እውን ግዜ የብሉ። ናብ ምቅታል የሕሊፍዎ። 18 ዓመት ዘይኮነስ 28 ዓመት ህዝቢ ኦሮሞን ኣምሓራን ገዞም ሒዙ ተመሓላሊፎ። ሶማልን ወላይታን ገዞም ሒዙ ተመሓላሊፎ። ብሰንኪ መን? ብሰንኪ እዚ ሽርሒ ናይ ማሕበር ለማኖ ትግራይ ወያነ ማለት እዩ። እዚ ወያነ ንብሎ ኩሉ ግዜ እንታይ እዩ እዚ ሽርሕታት እዚ እንድሕር ኢልካ ህዝብታት ኣታፋኒንካ ዕድመ ስልጣን ዝንዋሕ ቆላሕታ ከይገብረልካ እቲ ህዝቢ ከይነቕሓልካ ኩሉ ግዜ ህዝቢ ነንሕድሕድ እዩ ክተባልዐሉ። እዚ ጃንዳ ናይ ወያነ ስርዓት እዩ፣ እዚ ናቱ ፖለቲካ። እዚ ህሙሽ ፖለቲካ እዚ ከዓ ኣባና ተዘሪኡ። እዚ ህሙሽ ፖለቲካ ከዓ ኩሉ ግዜ ጸላኢ ክመጸካ ከሎ እንታይ ሓላይ እዩ ዝመስል። ሓላይ ግን ንህዝቡ ዘይሓለየ ንዓኻ ክሓልየልካ ዝኽእል ጸላኢ እዩ። ጸላኢ ብዝኾነ ይኹን ዝኽእል ክንዲ ፍረ ኣድሪ ትኸውን የለን። ጸላኢ ጸላኢ ብመልሓሱ ጥዑም ክዛረበካ ከሎ ብግብሩ ግን ንጎደጉድ እኳ ዓተርካ። መዓስ? ንሓውኻ ምስ ቀተልካ፣ ንሓብትኻ ምስ ቀተልካ፣ ቤተክርስትያን ምስ ኣዕነኻ፣ ባህልኻ ምስ ኣዕነኻ፣ ሃገር ምስ ኣዕነኻ፣ በል ንዓስኻ ኸዓ እተዋ ኢሉ ከምዛ ናይ ያሲን ዝገበሮ ንሓየሎም ምስ ቀተለ ከምኣ ገይሮም ከዓ ንዓኻ የንጽፉኻ ማለት እዩ። ከም ህዝቢ ሕብረተሰብ ህዝቢ ኤርትራ ሓደ ካብቲ በሊሕ ሕብረተሰብ፣ ካብቲ ለባም ሕብረተሰብ፣ ካብቲ ምቕሉል ዝኾነ፣ ካብቲ ተቐባሊ ጋሻ፣ ካብቲ ፈቃር፣ እዚ እዩ እቲ ናትና ህዝብታት ወይ ተወሊዱ ዘሎ ወለዶ ከዓ ካብዚ እዩ ተወሊዱ። ስለምንታይ ባህሪ ቀይሩ ኣብ ደገ መፂኡ? ባእሲ ሃይማኖት ኣብ ዓድና የለ፣ ባእሲ ቀቢላ ኣውራጃ የለ፣ ተሰሚዑ ኣይፈልጥ፣ ሰሚዕናዮ ኣይንፈልጥ፣ እንታይ ምዃኑ ኣይንፈልጦ። ቅድሚ 91 ነይሩ ኣውራጃ ዝበሃል ሰሚዕና፣ ነዚ ኣውራጃ እዚ ድሕሪኡ ኣብ ዞባ ምስ ተቐየረ ሰሚዕናዮ ኣይንፈልጥን ብእዝንና። ከም እዚ ዘርኢ ወያነ ግን እዚ ሕንዚ ዝዘርኦ ዘሎ ኣብ ነንሕድሕድና እንታይ ይግበር ኣሎ እንድሕርካ 70 ካብ ሚእቲ 80 ካብ ሚእቲ ተጋሩ ውሽጥና ኣለዉ። እዚ ሕንዚ እዚ ከዓ እንታይ እዩ? ኣነ ኤርትራዊ እየ ኢሉ ሓደ ወዲ ሰንዓፈ ብለካ። ወዲ ሰንዓፈ ምስ ወዲ ሰራየ ክፃላእ ኣለዎ። ሓደ ምፅ ኢሉ ማሕበር ሰራየ ኢሉ እውጅ፣ ሓደ ምፅ ኢሉ ማሕበር ኣኮለ ግዛ ኢሉ እውጅ። እዚኦም ኩሎም ኤርትራውያን ከይመስለኩም። እቲ ካቨር እዩ ስም ኤርትራዊ ስም ኣውራጃ ዘሎ እምበር ኣብቲ ውሽጡ ሽርሕን ጉርሕን ሕንዚ ምዝራእ ኣብ ልዕሊ ኤርትራውያን ነንሕድሕድካ ከምቲ ንኣምሓራን ንኦሮሞን ዝተጠቐምሉ ህዝቦም ኣባና ኸ ልክዕ ከምኡ እዩ ዝገይሩ። ሓደ ካብቶም ኣንጻር ኣውራጃ ዝጥቀስ እየ ኣነ። ሓደ ካብቶም ካብ ስሩ መሰረቱ ኣውራጃነት ዝበሃል ተሓኺኹ ክጠፍእ ብድሕሪ ሕጂ እውን ክሪኦን ክሰምዖን ዘይደላ ወለዶ ንወለዶ ኣነ ሓደ ካብኦም እዩ። ነርእየካ ኢና ሂኖ፣ ከምዚ ክንገብረካ ኢና፣ ከምዚ ክንገብር፣ እቲ ከምኡ ዝብለኒ ሰብ ግን ኤርትራዊ ድዩ? ናይ ብሓቂ ኤርትራዊ እንድሕር ኮይኑ ዘይተረድኦ ሰብ ጥራይ። ናይ ብሓቂ ኤርትራዊ እንድሕር ኮይኑ ዘይተረድኦ ሰብ ጥራይ እዩ ዝስዕስዕ ዘሎ። ኣብ ደይ ጻሕልኻ ምዃስ እውን ከሎ፣ ኣብ ደይ ውራይካ ምስዕሳዕ እውን ከሎ፣ ኩሉ ሰብ ፈላጥ ማለት ኣይኮነን። ሳዕቤን ኣለዎ ዲኻ ትብል? ኢድካ ኣብ ዝሕሉ ኣብ ውዑይ እንድሕር እትወስ ኣየናይ ይምቁር? እቲ ማራ ተዝሒሉ ኢድካ ከቑርረካ እዩ፣ እቲ ማራ ተውዒኻ ኢድካ ከንድደካ እዩ። ስለዚ ክትፍትኖ ኣለካ ግን ኣየናይ ውዑይ ኣየናይ ዝሕል። ምፍታን ኣይኮነን፣ ቅድም ሓደ ነገር ቅድሚ ነገር ካብ ኣሕዋተይ ተፈልየ ኣውራጃ ኢለ ኣኼባ ዝገብር ማሕበር ዝገብር እንታይ እዩ ቁንቁኙ? ቅድሚ ሕጂ ኸ ኣበይ ነይሩ? እንታይ እዩ ኸ ዕላምኡ? እንታይ እዩ ኸ ክጠቕመኒ? ምስቶም ዝደሓሩ ኣሕዋተይ ከ የጻልኣኒ ዶ? የታፋንነኒ ዶ? የርብሓኒ ዶ? የኽስረኒ ዶ? እዚ ዝብል ሓንጎል ክትውንን ኣለካ ኤርትራዊ እንድሕር ኮንካ። ብኸምኡ ድዩ ሰውራ ኤርትራ መፂኡ? በውራጃ እናተሓኻኸ ድዩ መፂኡ? በውራጃ ድዩ መፂኡ? በውራጃ እናተማዕባበለ ድዩ መፂኡ? ብሃይማኖት ሕኸኽኒ ክሓከካ እንዳበለ ድዩ መፂኡ? ካብ ሱሩ በርቂቖም ኣብ ሓደ ጸሊም ቁራዕ ኣብሲሎም እዮም ንህዝቢ ኤርትራ። ንሱ ኸ እንታይ እዩ? ኩላ መዝሙሩ ኤርትራ ክብል ኣለዎ። ንሃገራዊ መንነት፣ ንሃገራዊ ናጽነት፣ ንህዝቢ ኤርትራ ናጽነት ክብል እዩ። እዚ ኩሉ ብሉጻን ሕሩያን ኣብዚ በረኻ ተኸፊሎም ዘለዉ። ኣደ 10 10 ደርሚማ ኣላ። ኣደ ሓደ ሓደ ስኢና ኣላ። እታ መኻን ወዲ ሓብታ ወዲ እሞኣ ኸኣ ከፊላ ኣላ። እዚ ታሪኽ እዚ ኣቐሚጥካ ካልእ ታሪኽ መጺኻ ምዕራባውያን ክሰርሕ ሓድሽ ዘርኢ ናይ ትግራይ ወይ ሽርሒ ናይ ትግራይ ሕንዚ ምዝራእ ኣብ ልዕሌና ነንሕድሕድና ኣነዓዒቖም ነንሕድሕድና ኣታፋኒኖም ከኣ ነንሕድሕድና ከምዚ ናይ ኣምሓራን ኦሮሞን ሶማል ከም ንቃተል እዮም ደልዮም። እዚ ሽርሒ ናይ ወያነ። ጃንዳ ወያነ ነዚ መጀመርያ እግሪ ተኽሊ ሓፍ ኣቢልና ኣብ ኣዲስ ኣበባ ኮፍ ምስ ኣበልናዮ ድመሃዞ ምህዞ እዩ። መሳኺን ኤርትራውያን ዲክታተር ኣለኩም፣ መሳኺን ኤርትራውያን ውጹዓት ኢኹም፣ መሳኺን ኤርትራውያን ንዑ ናባና። እዚ መንእሰይ ምሒቕካ ነታ ሃገር ባምባ ትገብራ እሞ ሽዑ እስኻ ትኣቱ። እቲ ኤርትራዊ ዝበሃል ከኣ ሽዑ ጠቕላላ ኣይትኣቱን ኢኻ ኢልካ ትኽልክሎ ወይ ትቐትሎ ወይ ካብኡ ጌርካ ተጥፍኦ፣ ጀኖሳይድ ትፍጽመሉ። እዚ ጃንዳ ናይ ወያነ ዝመሃዞ። ነዚ ዘይፈልጥ ኤርትራዊ ኣሎ ዝብለና ኣነ የለን። ኤርትራዊ ናይ ብሓቂ ሃገራዊ መንነት ዘለዎ፣ ሃገራዊ ብልሒ ዘለዎ፣ ሃገራዊ ቁርዑይ ዝኾነ ኣተሓሳስባ ዘለዎ ነዚ ዘይፈልጥ ኤርትራዊ የለን። ተቃዋሚ ይኹን ደጋፊ ብዘየገድስ። እዚ ጃንዳ ወያነ ኣብ ልዕሌና ዝኣወጆ ሽርሕን ጉርሕን መርዚ እዩ። እዚ መርዝታት እዚ ዓው ኢሎም ይዛረብሉ እዮም፣ ዘይዛረብሉ ከይመስለኩም። መንእሰይ ኤርትራ ክመጽእ ከሎ ኣብ ኢትዮጵያ ጥዒምዎ ዶ ኣይጠዓሞን፣ ብጥይት ክቕተል ከሎ ሓደ ሰብ ተዛረበ የለን። ኣብ ጉድጓድ ክሓቁ ከሎ ሓደ ሰብ ተዛረበ የለን። ኣብ ባሕሪ ክሞቱ ከለዉ ግን ሕሉፋት ሃገራውያን ተመሲሎም ቻነላት ዝኸፍቱ ኣለዉ። ሕሉፋት ሃገራውያን ተመሲሎም፣ ሓለይቲ ተማጻደቕቲ ተመሲሎም ዘይተኣደነ ዌብሳይታት ዝኸፍቱ ኣለዉ። ሳህራ ክንዲ ዝጠፍኦም ብሰንኪ መን? ብሰንኪ ኣብ ልዕሌና ሁማን ትራፊክ ዝተኣወጀ ጃንዳ ስርዓት ናይ ትግራይ። ሰብ ክጥዕሞ ክኸፍኦ ዓዱ ዓዱ እዩ። እንታይ ኮይና ነርና ዲና? ካብ 91 ክሳብ 98 እንታይ ኮይና ዲና? ክሳብ 2000 እንታይ ኮይና ነርና ዲና? ጠሚና፣ ጸሚእና፣ ዓሪቕና፣ ሓጉዝና ዝበልና ዓለም ነይራ ድያ? ኣይነበረን። እዚ ኲናት እዚ ግን ዘይኮነ ንዓና ስዒርና፣ እቲ ዝሑል ኲናት ኣብ ልዕሌና ዝኣወጅዎ፣ ሁማን ትራፊክ እንዳኣወጅዎ፣ ጃንዳ ወያነ እዩ ነዚ ኩሉ መንእሰይና ከምዚ ገይሩ። ነንሕድሕድና ኣታፋኒኖም፣ ነንሕድሕድና ብኻራ ኣቃቲሎም፣ ገረብ ብሓኽላ ዝበሃል ምስላ። ብዶላር ክንገዝእ ኢና ሰብ ኢሎም። እቶም ዕሱባት ዶላር ከ እንታይ እዮም ዝገብሩ? ሽርሕን ጉርሕን ሕንዚ ዘርዋን። ኣነ ወዲ ሰራየ፣ መን ከም ወዲ ሰራይት፣ ወዲ ጻዕዳ ጣፍ ዶ፣ ወዲ ዳጉሻ ዶ፣ ወዲ ገመሸላ ዶ ኢሉ ይፍክር። ኣነ ከ እንታይ ክብል ወዲ? ኣነ ከ ወዲ እከለ ግዛይ እንታይ ክብል? ኣነ ወዲ እምባ ጠቐራ ዶ፣ ወዲ ሓደ ቅርሲ ዘለኒ ዶ ገለ? ሓማሴናይ ከ እንታይ ክብል? ንስኻ ወዲ ሓማ ዶ፣ ኣነ ከምዚ ዶ? እዚ ሓደ ኣብ 21 ክፍለ ዘመን ሙሽሙሽ ሓንጎል ዝሓስቦ ሰብ ጥራይ ከምዚ ኢሉ ዝዛረብ። ነፍሲ ወከፍ ኤርትራዊ ክሓስብ እንድሕር ኮይኑ ሓንቲ ረቋሒት ኣላቶ፣ ንሳ ሃገራዊ መንነት እያ። ነዛ ሃገራዊ መንነት እዚኣ ካብ ራስ ቄሳር ክሳብ ራስ ድመራ ኤርትራዊት ኣዲኣ ከፊላ ኤርትራዊት ንመንነታ ዋጋ ዝኸፈለት የለን። መን ኢኺ ሰራየ ክንደይ ከፊልኪ፣ መን ኢኺ ሰራየ ሓማሴን ክንደይ ከፊልኪ ዝብል ኣሎ እዩ? የለን። እዚ እንድሕር ዘየለ ኣብ ዲያስፖራ እንታይ ክገብር መፅዩ? ሕንዝታት ናይ ወያነ እዩ። እዚ ሽርሕን ጉርሕን ኣብ ልዕሌና ዝፍፀም ዘሎ። እዚ ኩሉ ላይፍ ዝካየድ ዘሎ ኣጆኻ ናትካ ይኣክል ቁልቁል ኣፍካ ተደፋእ ንዓ ከም ዝግበር ንዓ ዲክታተር ንዓ ከም ኩሉ እዚ ኣይናትናን። እሱ ስትረፍቲ ናትና ትብልዎ ከማን ብወያነ ዘይኮነሲ ማእዝኑ ዶላራት ዝሰሓተ ሚድያታት ኣለና። ኣብ ዩቱብ ክሽቅጡ ላይክ ሳብስክራይብ ክኣርዩ ለይትን ቀትርን ብዛዕባ ሃገር ክግዕሩ ሓደ። እዚ እውን ሓደ ሽርሕን ጉርሕን ጃንዳ ወያነ ኣብ ልዕሌና ነቲ ሰብ ካብ ፖለቲካ ወፃኢ ካብ ፍቕሪ ወፃኢ ኣብ ገንዘብ ከም ዘፍቅር ትገብሩ። ገንዘብ ንገዛእ ርእሱ ማእዝንካ ደስሕት እዩ። ክልተ ምርጫ የለን ኣብ ዓለም። ወይ ሕቡን ሃገራዊ ብልብኻ ኹን ወይ ከዓ ሓደ ጅግና ሸቃጣይ ንሃገርካ ኹን። በቲ ሓላይ ትመስል በቲ ሸቃጢ ክትከውን ግን ብክልተ ኢድካ ይብላዕን እዩ። በቲ ሃይማኖታዊ ትመስል፣ በቲ ፖለቲካዊ ትመስል፣ ብክልተ ኢድካ ስልጣን ዝበሃል የለን። ሓደ ንስኻ ንእሽተይ ኣበርክቶ እንተላትካ ሓንቲ ንጽርቲ ራእይ ክትህልወካ ኣለዋ። ሃገረይ በል፣ እሱ ኸዓ ሃይማኖት ኣይተሓውሰላ፣ ኣውራጃ ኣይተሓውሰላ፣ ንግዲ ኣይተሓውሰላ። እንድሕር ብዛዕባ ሃገረይ ትብል ኮንካ፣ ብሃገር ምሽቃጥ የለን፣ ብሃይማኖት ምሽቃጥ የለን፣ ብድምፂ ህዝቢ ምሽቃጥ የለን። ንህዝቢ ማእዝኑ ኣስሒትካ ኣብ ዘይተደልየ ነገር ፋሕፋሕ ብዓሌት ብኣውራጃ ምሽቃጥ የለን። እዚ ሃገራውነት ዝበሃል ነገር የለን። ብክልተ ኢዱ ዝበልዕ ሰብ ምርኣን። እንተ ዝበልዑ ነይሮም ኣቦታትና ምበልዑ እሞ ንሕና ከዓ መፈተን። ናጽነት መሪጾም ኮይም ኣቦታትና ገንዘብ ከም ዘይፈልጡ ስጋዕ ሕጂ ኮፍ ኢሎም ዘለዉ ኣብታ ሃገር። ልእላውነት መሪጾም ኮይም ስጋዕ ሕጂ ኣቦታትና ብጎረሮኦም ማይ ዝረአ ዘሎ። ምስራቕ ጠፊእዎም ድዩ? ምዝማት ጠፊእዎም ድዩ ካብ ህዝቢ ናይ ሃገር? ከምኡ ድዮም መራሕቲ ናይ ዓለምና? ቢልዮናት ዶላራት እኮ እዮም ዝምዝምዙ ዘለዉ ካብ ህዝቦም፣ ካብ ሃገሮም። ብክልተ ኢድካ ግን ኣይብላዕን። ወይ ጅግና ኮንካ ምንባር እዩ፣ ወይ ሸቃጣይ ኮንካ ሃብታም ኮንካ ምንባር እዩ። እዚ ሓደ እቲ ብልሒ ኣብ መላጸ ኮፍ ዝበለ መሪሕነት ህዝባዊ ግንባር ትፈልጦ። ካብ ኣቦታትና ዝወረስክዎ፣ ካብ ኣቦታትና ዝወረስናዮ እንተሎ ከዓ እዚ፣ ነዚ ክንወርስ ከዓ እዩ ንዓና ሓላል ክኾነና ዝኽእል። ካብዚ ወፃኢ እንድሕር ኮይኑ ንዓና ኣይጠቕመናን እዩ። ንስኻ ኣይትጠቅም፣ ንሰብ ኣይትጠቅም፣ ንሃገር ኣይትጠቅም፣ ኩሉ ነገርካ ዋላ ከተንብብ እውን ኣይትጠቅም ኢኻ። ንሕና ኩሉ ግዜ መስተውዓልቲ ክንከውን ኣለና። ቅድሚ ሓደ ነገር ምፍጻምና ክልተ ግዜ ክንሓስብ ኣለና። መን እዩ? መን እያ? ስለምንታይ እዩ? እንታይ እዩ ዕላምኡ? እንታይ እዩ ዕላማ? ኣነ ኣብዚ እንድሕር ኣትየ ኸ ሓምቢሰ ክወጾ ክእል ድየ? ኣብ ባሕሪ ክትኣቱ ከለኻ እኮ መከላኸሊ ክህልወካ ኣለዎ። ላይፍ ጃኬት ክህልወካ ኣለዎ። ክትሕምብስ ከለኻ፣ ኣብ ዝኾነ ዘረባ ክትኣቱ ከለኻ ኸ ናበይ ገጸ እየ ዝኸይድ ዘለኹ ክትብል ኣለካ። ኣብ ዝኾነ ማሕበር ክትኣቱ ከለኻ እንታይ እየ ዝገብር ዘለኹ ክትብል ኣለካ። ነፍሲ ወከፍ ኤሪትራዊ ኣብዚ ኣብ ውሽጥና ተዘሪኡ ዘሎ ሕንዚ ግን ሽርሕን ጉርሕን ናይ ማሕበር ለማኖ ወይ ኣነ እዩ። ነዚ ሽርሕን ጉርሕን እዚ ብኣጋ እንድሕር ፈሊጥናዮ ኮይና ኣይፈለጥናዮ። ስለምንታይ ሰብና ቅተል ኣሎ? ስለምንታይ ሰብና ሕረድ ኣሎ? ስለምንታይ ቤተክርስትያን ናብ ክልተ ምቀል ኣሎ? ሽርሕን ጉርሕን ናይ ወያነ ስለ ዘየንብብና ጥራይ። ሃይማኖት ኣብ ኤሪትራ ተራ ነገር እዩ። ብሃይማኖት ሓደ መዓልቲ ሰብ ተጻሊኡን ተቐራሒኑን ዝፈልጥ ዝኾነ ይኹን የለን ኣብ ኤሪትራ። ኣብ ኤሪትራ ግን ኣብ ውሽጢ ክርስትና ኣቲኻ ዘይተኣደነ ባእሲ። ህግደፍ ኣብ ቤተክርስትያን መጺኹም ኣይትሳለሙን ኢኹም፣ ህግደፍ እስያስ እዩ መልኣኽኩም፣ እስያስ እዩ ኣምላኽኩም፣ ከምኡ ድብል ካህን ኣሎ። ከምኡ ድብል ካህን እንድሕር ኮይኑ ናይ ብሓቂ ካህን ድዩ? እንታይ ክገብር እዩ ብዛዕባ ህግደፍ ዝዛረብ? ኣላህ ወይ ኣምላኽ ናይ ዝኾነ ይኹን ተጣባቂ ኣይኮነን። ብዘይካ ናይዚ ኣብ ዓለም ዝተፈጥረ ህዝቢ። ተጣባቂ ናይ መንግስቲ ኣይኮነን። ተጣባቂ ናይ ዝኾነ ይኹን ናይ ፖለቲካዊ ኣይኮነን ኣምላኽ ወይ ኣላህ። ኣምላኽ ወይ ኣላህ ከም ምስሉ ንወዲ ሰብ ፈጢርዎ። ወዲ ሰብ ከኣ ናቱ ሕግታት ገይሩ ነዛ ምድሪ ነብራ ኣሎ። ኣብ ምስልምናን ክርስትናን ኣብ ካቶሊክ ኦርቶዶክስ ዝብል ሕግታት እውን ኣብ ኣምላኽ የለን። እቲ ክጸድቕ ዘለዎ ጀነት ክኸይድ ዘሎ ሕግታት ኣምላኽ ተኸቲሉ ጥራይ ክኸይድ ዘሎ። ኣብቲ እመን ኣብቲ ይትእመን ዝበሃል የለን። ናትካ ቁኑዕ ናትካ ሕማቕ ዝበሃል የለን ኣብቲ ጽሑፍ። እመን ጥራይ ንስኻ ብሕግታቱ ተገዛእ። ሰለስተ ነገር የድልየካ ምስኡ ክትራኸብ ከለኻ። ኣፍቃሪ ናቱ ኩን፣ ኣኽባሪ ናቱ ኩን። ክጸድቕ እየ ኣነ መንገፍገፍ ኣውፅአ ክኸይድ እየ ድብል ሰብ ተሎ ናይ ፍጡር ነገር እዩ። እዚ ግን ብምሉእ ጻዕዳ ልብኻ ክትገብሮ እዩ ዘለካ። ንሕና ግን እዚ ኩሉ እዚ ዘይተረድኣና ዘሎ ስጋብ ሕጂ ኣብ ነንሕድሕድካ ብጋንታ ተመቒልካ፣ ኣብ ነንሕድሕድካ ብጉሩፕ ተመቒልካ፣ ኣብ ነንሕድሕድካ ብኣውራጃ ተመቒልካ። መን ኢኻ ንስኻ? ቅድም ሕተታ ንነፍስኻ። ኣነ ኤርትራዊ እየ ክትብለካ ኣለዎ ነፍስኻ። ኤርትራዊ ካብ መዓስ እዚ ነገር እዚ መፅዩ? ካበይ እዩ መፅዩ? እዚ ጃንዳ ሽርሒ ወያነ ዝመፅኦ እዩ ዝዘሮ። እዚ ሕንዝታት እዚ ከመን እዩ ደውፅኦ? ባዕልና። መን እዩ ደዝሕሎ? ባዕልና። ብኸመይ ኢና ከነዝሕሎ? ውሕሉል ሓያል ስነ ኣእምራዊ ኣቃውማ ክህልወካ ኣሎ። ሓያል ስነ ኣእምራዊ ኣቃውማ ዝውንን ሕብረተሰብ ብኣጋ ጸላኢ የላሊ። ገና ደፍንጮ ክሽትተ ከሎ ክፈልጦ እዩ። ፖለቲካ ምስሉ እዩ። ፈታዊኻ ተመሲሉ ጥዑም እናተዛረበ ንዓኻ ኣብ ገደል ከጥድፈካ ይኽእል እዩ። ፖለቲካ ሃይማኖታዊ ተመሲሉ ንዓኻ ኣብቲ ዝደልዮ ቁልቁል ኣፍካ ክደፍኣካ ይኽእል እዩ። ዝግ ኢልካ እንድሕር ሓሲብካ፣ ርግእ ኢልካ እንድሕር ሓሲብካ ግን ኩሉ ግዜ ናትካ ረብሓታት ኣለካ። መምዝ ዝሃውተተ ንፋስ እንድሕር ተውትት ኮንካ፣ መምዝ ዝነፈሰ እንድሕር ንፋስ ትኸይድ ኮንካ፣ ብኡ ጌርካ ንስኻ እውን ክትጠፍእ ኢኻ። ከም ደቂ ሰባት፣ ከም ሃገራውያን፣ ከም ኤርትራውያን እዚ ኩሉ ብልሒ፣ እዚ ኩሉ ጅግንነት ናይ ኣቦታትና ኣብዚ መጺኻ ነንሕድሕድካ ምቅታል እንድሕር ርኢኻስ ትሓዝነላ ዶ ንኤርትራዊት ኣደ? እዛ በትሪ ሒዙ ወፊሩ ታንኪ ሒዙ ዝመጸ ወዳስ ኣብ ኤውሮጳ ብኣስተሊንን ኩትሻን ሸይጡ መጺኡስ ኣብዚ ብኻራ ተሓሪዱ ብሬሳ ተጸይርዋ ክኸይድ? ኣብዚ ዕድኡ ከይከፈለ ገና ጠፊኡ ኣሎ፣ ተሓኒቑ ሞይቱ ትብልዋ? እዚ ኩሉ እዚ ሽርሕን ጉርሕን ናይዞም ጃንዳታት እዚ ሰብ ስቕ ኢሉ እውን ኣይጽለልን። መጸለሊ ምኽንያታት ኣሎ። እዚ ምኽንያታት እዚ ናይ ገዛ ርእሱ እዚ ሽርሕን ጉርሕን ኣብ ውሽጢ ኣና ዘሎ ናይዚ ማሕበር ወይ ኣነ እዩ። ግን ንኤርትራውያን እንታይ ኢና ንኸውን ዘለና? እንታይ ኢና ክንገብር? ናበይ ገጽና ኢና ንኸይድ? መጻኢ ህይወትና ከ እንታይ ይመስል ንብል ዶ? ነዚ ንብል እንድሕር ኮይና ኩሉ ግዜ ከም መን ኢኻ ትድውል ዘለኻ? ኣብዚ ገዛ ኣይትፈልጥን ኢኻ። ጋሻ ተኾንካ ኣይድወልን እየ። ምድዋል ኣቋርጽ። መን እዩ ናይዚ ሃገር እዚኣ ተጣባቂ? ንሕና። መን እዩ ሓላይ ናይዚ ሃገር እዚኣ? ንሕና። መን ኢና ንሕና ኸ? ንሕና ኤርትራውያን ኢና። ኣብ ነንሕድሕድና ዘታፋንን ብዘይካ ጸላኢ ባዕዲ ካልእ ሓይሊ ዝበሃል የለን። ነፍሲ ወከፍ ኤርትራዊ ክመጽእ ከሎ ካብ ኤርትራ ሓንቲ ነይራቶ። እታ ዝነበረቶ ኸኣ ማሕበራዊ ህይወቱ ፍትሒ ንምንጋስ፣ ነዛ ህይወቱ ማሕበራዊ ህይወቱ ለውጢ ከምጽእ፣ ነቲ ዝነበረ መነባብሮ ክፈትሕ። ነፍሲ ወከፍ ኤርትራዊ ክመጽእ ሕልሙ ገንዘብ ኣርዩ ኣራርዩ እታ ዝነብረላ ህይወቱ ከዕሪ። ንዓ ተምሃር ኢልካዮ ኣይምሃር፣ ገንዘብ ጥራይ ዝብል ኤርትራዊ። በርከሳ እያ መምጽኢትና። ኩላህና ከምኡ ኢና፣ ካባይ ጀሚርኩም። ንዓ ሞያ ውሰድ፣ ግደፎ ያኸ ክንድዚ ዓመት ሞያ ካብ ዝወስድ ክንድዚ ዓመት ሰሪሐ ገንዘብ ሒዘ ደይከይድ። ናይ ነፍሲ ወከፍ ኤርትራዊ ጭርሖ እዚኣ ሕጂ ደኣ እንታይ ኮይኑ እዩ ዝብል ሕቶ። እዚ ሽርሕን ጉርሕን ኣብ ማእኸልና ኣትዩ ዘሎ፣ እዚ ሕንዚ ንምዝራእ ተዋፊሩ ዘሎ ጭፍራ፣ መጀመርያ ከምቲ ትማሊ ዝበልናዮ፣ ንሃገራዊ መንነትናን ባህልናን ንምህሳስ፣ ንሃይማኖትና ሕድሕድ ምትፍናን ተፈጢሩ ዘሎ፣ ኣብዚ ብስም ኤርትራውያን መጺኦም ዘሎ፣ ኣብ እስራኤል ከምኡ፣ ኣብ ኣሜሪካ ከምኡ፣ ኣብ ኩሉ ዓለም ትግራዋይ ሕንዚ ንኽዘርእ ብሙሉእ ዓለም ተዋፊሩ ዘሎ። እሞ እቲ ዝገርመኩም ከ ንሕና ኤርትራውያን ብኣፍካ ምምካሕ ኣይኮነን፣ ብኣፍካ ምምዳር ኣይኮነን። ተግባራዊ ወትከውን እንድሕር ኮንካ ሎሚ ዝተጋገኻዮ ጽባሕ ክትደግሞ የብልካ። እንተወዲቐ ዘተስኣኒ፣ እንተሞይተ ዝቐብረኒ፣ እንተለኹ ዘኽብረኒ ብዘካ ኤርትራዊ መንነት ዘሎ ካልእ የብለይን። ምስ ዝኾነ ይኹን ተመሻሪኽኻ ንሓወይ ክሃርም ንሓወይ ክሓሚ ኣይደልን እያ። እዚ ኸኣ ናይ ኩላህና ምርጫ ምዃኑ ይፈልጥ እያ። ከምኡ እንተዘይጌርና ኸኣ ክንነብር ስለ ዘይንኽእል ምርጫና ጥራሕ ዘይኮነ ዕጫና እዩ። ከምኡ ኢና ክንገብር ግድን ዘሎ። ጓና ፈትየልካ ሓው ኣይተቃልልን ኢኻ፣ ነውሪ። በቦታትና ምስላ ሓደ ዓቢ መጽሓፍ። ጓና መን እዩ? እዚ ኣብ ልዕሌኻ ጃንዳ ዝጸርእ ጽልእኻ። ምስኡ ክትመክር ንሓውኻ፣ እዚ ደኣ ደጋፊ፣ እዚ ደኣ ተቃዋሚ፣ እንታይ ኢኻ ደጊፍካ ስኻ በል? እንታይ ኢኻ ጌርካላ ነቲ ሃገር? እዚ ደኣ ተቃዋሚ እንዲ፣ እንታይ ኢኻ ተቃዊምካ በል ነቲ ሃገር ስኻ? እንታይ ሓሊኻላ? ልዕሊ ሰብካ ስኻ ሓሊኻላ፣ እስከ ክትገብረላ ደሊኻ? ኣብ ኢትዮጵያ ኣይነበርካን እንዶ፣ ኣብ ሱዳን ኣይነበርካን እንዶ። ንህዝብኻ ሓራ ክተውፅእ ደሊኻ? ከላሽን እንታይ ኢሎምኻ ሱዳናውያን? ኣርበጅ እንታይ ኢሎምኻ ወያነ? ዘይትኸይድ ደኣ ንህዝብኻ ሓራ ዘይትገብር? ባሕሪ ሰጊርካ፣ ሳህራ ሰጊርካ፣ ኣብዚ መጺኻ ዕላማኻ ክትስሕት፣ ኣንፈትካ ክትስሕት ዝገበረካ ግን እዚ ሽርሕን ጉርሕን ናይ ማሕበር ወይ ኣነ። እዚ ሕንዝታት እዚ ኸኣ ባዕልና ንባዕልና ተተፋኒና ሓዊ ክንላመን ከም ዘይንኽእል፣ ሬሳ መይቱ ናይ መን እዩ፣ ገንዘብ ክተዋጽእ ከለኻ ወዲ በይ ዓዲ እዩ። እዋ፣ ካብዚ ድኸፍእ ኣሎ ድዩ ዝምታ? ካብዚ ድኸፍእ ቅትለት ኣሎ ድዩ ብህይወትካ? ወዲ መን እዩ? ኤርትራዊ። ኣበይ ዓዱ? ኣብ ኤርትራ። እንታይ ደሊኻ ዓዱ? ጓል መውስቦ ሞይቱ እኮ ኢኻ ትበሃል ዘለኻ። ገንዘብ ኣዋፂእ ኢኻ ተባሂልካ እምበር ኣበይ ዓዱ ትብል? ወይስ ቀብሪ ክትከይድ ኢኻ ምስኡ? ወይስ መውስቦ ክትሓትት ደሊኻ? ሬሳ ክቡር እዩ ኣብ ዓዲ። ዝኾነ ኤርትራዊ ስለምንታይ ዘይቅበር ኣብ ዲያስፖራ? ባህሊ ኣለና። ባህልና እታ ስድራ ቤት ኣብ ዓዲ ዘላ ሬሳኣ ክትቀብጽ ኣለዋ። 10,000 ዶላር ከፊልና ሬሳ ንሰደላ፣ ዋላ መቐበሊ ሬሳ ደይብላ ትኹን። ንሱ እዩ እቲ ሕጊ፣ ንሱ እዩ እቲ ባህሊ። ሬሳኣ ክተውፅእ እምበር ዶላር ክትመፅእ ክትፅበ ግን ትፅበ ስድራ ቤት የለን፣ ምናልባት ኣእምሮኣ ዝሰሓተት ዘይኮይኑ። ካብቲ ሬሳ መስደዲ ሲ ደይሞይቲ ገንዘብ ንስደደላ። እዚ ባህልና ኣይኮን። እሳ ሬሳ እያ ትደሊ እምበር ገንዘብ ኣይኮን። እዚ ግን ንሱ መፂኡ ዘሎ ካበይ እዩ? ኣብ ሃይማኖት። ሃይማኖት ንምንታይ እዩ ኣብ ክልተ ተመቒሉ? ናይ ብሓቂ ከ ኣቕሽሽቲ ድዮም እቶም ድመቓቕልዎ ዘለዉ? ናይ ብሓቂ ከ ኤርትራውያን ድዮም? ኣብዚ ከማን ሓደ ጥንቁቕ ዝኾነ መጽናዕቲ ጌርካ ነዚ እውን ነንሕድሕድና ደባእስ እንድሕር እቲ ሃይማኖት ኮይኑ ዘይተርፍ እቲ ሃይማኖት። ከምኡ እንዳሉ እኮ እዮም መጺኦም ኣቦታትና። ንምስልምናን ክርስትናን ነዚ ናጽነትና እዚ ዝኸልፍ እንድሕር ኮይኑ፣ ምስልምናን ክርስትናን ወላ እቲ ቁርዓን እቲ መጽሓፍ ቅዱስ ኣብ ሓዊ ክነድድ ኢሎም እኮ እዮም ኣቦታትና። ከምኡ ኢሎም እዮም ከምዚ። ኣድላይነት ንሕዚ የብሉ ኮይኑ ሓዊ ቃጸል ዓሊ ሰይድ ዓብደላ። ንምትፍናን እንድሕር ኮይኑ ሃይማኖት፣ ሃይማኖት እንታይ ማለት እዩ? ሃይማኖት ቅዱስ እኮ። ዝበደልካዮ፣ ዝኣበስካዮ፣ ዝተቐየምካዮ ልብኻ ትሓጽበሉ ከይድካ እኮ። መዓስ ካራ ትስሕለሉ ኮይኑ? ካራ ክትስሕል እንድሕር ኮንካ ኣብ ሃይማኖት ገጽካ ኣይትኸይድ። ብመስቀል ክትሃርም፣ ብበትሪ ክትሃርም እንድሕር ኮንካ ኣብ ሃይማኖት ኣይትኸይድ። እንታይ ኣለካ ትኸይድ? ንስኻ ዘድልየካ እንታይ? ከላሽን ትዓጥቕ፣ ሰብኣይ ተኾንካ ኣብቲ ግንባር ትኸይድ። መስቀል ዝሓዘ ደም ከውፅእ፣ መስቀል ዝሓዘ ክሕማቕ ክዛረብ ብመልሓሱ ከማን ኣይፍቀዱን። እታ ዋላ እታ ትብል መልሓስ እውን ከውፅእ ብቓሉ ኣይፍቀዱን መርሓ ሃይማኖት። እዚ ግን እንታይ እዩ? ጃንዳታት ናይ ወያነ ሕንዚ ንምዝራእ ኣብ ሃይማኖትና እውን ተዋፊሮም ከም ዘለዉ ቅድሚ ሕጂ እውን ተዛሪብና ኣለና። ቀደም፣ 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 ቀደም ተላዕሉ ኣስላም ክብል ከሎ እቲ በዓል ጸሊም ክዳን ኣብ ኣሜሪካ ዘሎ ጳጳስ ወይ ከዓ ንበሎ ካልእ ተላዕሉ ክብል ከሎ ንመን እዩ ተላዒልዎም ኣስላም? መራሒ ሃይማኖት ናትና ከምኡ ይብል? ከምኡ ኣይብል እዩ። መራሒ ሃይማኖት ፍቕሪ እዩ ዝመስል። መራሒ ሃይማኖት ኩሉ ግዜ ሰላም እዩ ዝብል። መራሒ ሃይማኖት ካብ ሰማይ እምበር ካብ ምድሪ ኣይጽበን። ገለ ናይ ገንዘብ ቅሽነት ኣሎ፣ ንገንዘብ። ገለ ንሽም ቅሽነት ኣሎ፣ ቆቢዕ ትሰቅል። ገለ ከዓ ሕንዚ ንምዝራእ ከዓ ውሽጢ ኣሎ፣ ንኽትልምን ድያ ንገለ ዲቁና ደምፀቶ ቅሽነት ተባሂላ ከዓ ኣብኡ ትሽመም ማለት እዩ። እዚ ሕጂ ኩሉ ግዜ ነዚ ዘይርዳእ ኤርትራዊ እንድሕር ኣለካ፣ ዋላ ጸበል ናይ ኤርትራዊ ልካይ መንነት እንተለካ፣ ምስዚ ህውተታ ከምዚ ዓይነት እንድሕር ተሪፍካ ትጋገ ኣለኻ። ካብዚ ህውተታ እዚ ክንወፅእ ኣለና። እዚ ሽርሕን ጉርሕን ሕንዚ ንምዝራእ እምበር ኣብ ሃይማኖትና ባእሲ ተራእዩን ተሰሚዑን ኣይፈልጥን እዩ ኣብ ኤርትራ። ዋይ ኣብ ዲያስፖራ ኣብ ዓዲ ሰላም መፂና ንሕና ሓዊ ንኣጉ። ስለምንታይ? ነዚ እውን ኤርትራዊ ወዓል ሕደር ዘይብሉ ስቶፕ ግበሩ ኩሉ እቲ ዘሎ ጉድለታት። መራሕቲ ሃይማኖት እንተኾንኩም ልቢ ግበሩ። እቲ ግዜ ኣኺሉ እዩ። ግዜ ሰላም ንእውጀሉ፣ ግዜ ሰላም ሰላም ንበሃለሉ፣ ግዜ ሓወይ ሓብተይ ንብለሉ እምበር ሕጂ ንቋየቐሉ፣ ንበኣሰሉ፣ ንተሃራረመሉ ግዜ ተወዲኡ። ኣብቲ ንጹር ዝነበረ፣ ኣታ ትድውል ዘለኻ ስነ ስርዓት እንደግበር እንታይ ኢኻ ኮንካ? ነጋሲ፣ ኣብዚ ገዛ ምድዋል ኣይፍቀድን እዩ፣ ትፈልጦ እንዲኻ ኮንካ? ስለዚ እዚ ጃንዳታት እዚ ኩሉ ግዜ ዝግበር ዘሎ ብኣግኡ መራሕቲ ሃይማኖት እንተኾንኩም ንገዛ ርእስኹም ህዝብና ፈራሕ እዩ ብእግዚኣብሔር፣ ህዝብና ፈራሕ እዩ ብኣላህ። እዚዘካ ኣለኹ እንተልካ ከማን ፈሪሑ እዩ ዝሓድር፣ ኣይመላለሰካን። ክልተ ቤተክርስትያን ኣብ ሓደ ዓዲ ነውሪ እዩ። እሞ ሃይማኖት ፍቕሪ እዩ ዝመስል። እሞ ንስኻ ንኣምላኽ ተፍቅሮ እንተኾንካ ቅድም ንሓውኻ ኣፍቅሮ። እቲ ንሓዉ ዘየፍቅርሲ ንዓይ ኣፍቅረን እንተበለ ሓሳዊ እዩ። ሓሳዊ እንዲኻ። ንምንታይ ደኣ ንስኻ ከይተፋቐርካ ቤተክርስትያን ትኸፍት? ርዱእ እኮ እዩ። ዋላ እቲ ህዝብና ክመቓቐል እኮ የብሉ። ኣድላይነት የብሉ። ግደፍዎ እቲ ሃይማኖት። ኣብ ገዛኹም ኮንኩም ታቦተ ዋላ ይሃልዎ ገዛኹም ክንዳ ጸሎት ቀይሩ። ናብቲ ሓደ ይትጸጉዑ፣ ናብቲ ሓደ ይትጸጉዑ። ድመጾም ምስኣን ጠጠው ክብሉ እዮም እቶም መራሕቲ ሃይማኖት ዝየቕሉ። ነቲ ሓዉ ደየፍቅር ካህንሲ ናይ ብሓቂ ንእግዚኣብሔር ኣፍቅር ኢሉ ሓደ ኣንቁራ ከፍት ኣይከፍትን እዩ። ነዚ ከማን ህዝብና ክተስተውዕሎ ኣለካ። ምስቲ ሓደ ብዓዲ ምትግማዕ፣ ምስቲ ሓደ በውራጃ ብዝምድና ምግማዕ ፍጹም ብሃይማኖት ዝጸድቕ ሰብ የለን። ብግብርኻ ኢኻ ትጸድቕ። ሰናይ ተግባር ግበር። ሃይማኖተኛ ስለ ዝኾንካ ጽድቂ ዝበሃል የለን። ንጎ ንጎ ቤተክርስትያን ስለ ዝኸድካ ኣይኮንካን። ንቤተክርስትያን ቅድሚ ምኻድካ ግን እንታይ ክትገብር ከም ዘለካ ምፍላጥ። ፍርሃት እግዚኣብሔር እንድሕር ኣለካ፣ ፍቕሪ እግዚኣብሔር እንድሕር ኣለካ፣ ኣኽብሮት እግዚኣብሔር እንድሕር ኣለካ፣ ሕግታት ንጹር እዩ። ወገነይ ወንጋንካ፣ ዓሌተይ ዓሌትካ፣ ኣቦይ ኣቦኻ፣ ሓትነይ ሓትነኻ ዝበሃል የለን። እዚ ጉድጓድ ነናይ ውልቅኻ እዩ። ስለዚ እዚ ኣብ ልዕሊ ሃይማኖት ተዘሪኡ ዘሎ ሽርሕን ጉርሕን ናይ ወያነ ከም ዘይተረዳኣና ዘርኤዳኣካ ነገር እዩ እሞ፣ ሕጂ እውን መራሕቲ ሃይማኖት ሎሚ ጽባሕ ደይኮነ ሓደ ኢልኩም ጀምሩ። ንህዝብና ሰላም ክወርዶ ሰላም ንግበሮ። ዝተኣስረ ዝተጸገመ ጳጳስ ደገለ ንጳጳስ ብጸሎት ፍትሕሉ። ናይ ጸሎት ግበሩ። ንኢድኩም ንሰማይ ግበሩ። ዝተኣስረ ክፈትሕ፣ ንዝሓመመ ምሕረት ክህብ እግዚኣብሔር ንሱ ይድህን። ንስኻትኩም ትፈትሕዎ የብልኩም፣ ጳጳስ ትኣስርዎ የብልኩም። ብመልሓስካ ምጽራፍ ምርጋምካ ናይ መራሕቲ ሃይማኖት ኣይኮነን። እዚ ጸበል ናይ ወያነ ዝተለኸየ መልሓስ ሕማቕ ነገር ዝዛረብ ንኹሉ ገዲፉ ማለት እዩ። ህዝቢ ኤርትራ ብፍቕሪ ስለ ዝዓበየ ዋላ ኣብቲ ሃይማኖት ከማኹም ኣይንመሃሮ፣ ኣቦታትና ግን ከም ሃይማኖት ገይሮም እዮም ምሂሮም ኣዕብዮም። ኣይትስረቕ፣ ኣይትሓሱ፣ ኣይትመንዝር፣ ኣይትስረቕ እንድሕር ኮይኑ ኩሉ ካብ ኣቦኻ ትመሃሮ ኢኻ። ንእግዚኣብሔር ኣፍቅሮ እየ ዝብል ቅድም ንሓዉ ፍቅር። ቅዱስ ቁርባን ክትወስዱ ዋላ እቶም ኣቕሽሽቲ ንሰብ ውሰዱ ትብሉ። ንስኹም ከዓ ቅድሚ ሰብ ከዓ ትጭልጥዎ። ጸባ ገመል ኣይኮነን ቅዱስ ቁርባን። ሓዊ ኮይኑ ከቃጽለኩም እዩ ድብለኩም ዘሎ። ነዚ ሕግታት ነዚ ንስኹም ብመልሓስኩም እምበር ብግብሪ ኣይትፈልጡን። ቅዱስ ቁርባን እንድሕር ብዘይ ቅንዕና ወሲድካ ሓዊ ኮይኑ እዩ ደቃጽለካ። እሱ ከማን ኸውን ደባእሰኩም ዘሎ። እሱ ከማን ኸውን ደቃትለኩም ዘሎ። እሱ ከማን ኸውን ሰላም ክልእኩም ዘሎ። ቅዱስ ቁርባን ክትወስድ ከለኻ ቅድም ንዝተባእስካዮ ካህን፣ ዓለም፣ ኣደ፣ ኣቦ ኣቕረበሉ ቀሺ። ነንሕድሕድኩም ፍቕሪ ዘይብልኩም፣ ነንሕድሕድኩም ይቕረ ዘይተባሃልኩም ከመይ ጌርኩም ቅዱስ ቁርባን ትወስዱ? ቅዱስ ቁርባን ዘይወስድ ቀሺ ኸ ቀሺ ትብሎ? ዝወስድ እንድሕር ኣለኸ ነዚ ቅድም ክእርሞ ኣለዎ። ነዚ ከይኣረመ ኣነ ካህን እየ፣ ኣነ ቅዱስ ቁርባን ይወስድ እየ ኢሉ ንዓይ ክሰብከኒ ይክእል እዩ። ቅዱስ ቁርባን ኣነ ጸባ ገመል ወይ ናይ ሓሊማ ላምና ኣይኮነን እዚ። ስለዚ ነፍሲ ወከፍ ነዚ ከማን መራሕቲ ሃይማኖት እቶም ደሓን ዝኾነ ኣረዳድኣ ዘለኩም ነዚ ብማሕበራዊ ፍትሒ ባዕልኩም ፍትሕዎ። ንህዝብና ከዓ ናብ ሰላም ክመፅእ ተኮይኑ ሕድሕድ ተኸባበሩ። ቅድም ንስኹም ሕድሕድ ተረዳድኡ። ንህዝብና ከዓ ሰላም ዝኾነ ፍቅሪ ዝኾነ ሃይማኖት መሃርዎ እሞ ንሕና ከዓ ደድሕሬኹም ክንጎይ። ኣብ ግዜ ሰላም ኣብ ግዜ ፍቅሪ ጥዑም እዩ። ካህን ኮይኑ ናይ ካህን ናይ እግዚኣብሔር ጥራይ ክሰብኽ ድሎ ናይ ፖለቲካ ኢድ የብሉ። ካህን ንሰማይ ንምድርን ዝፈጠረ የምልኽ፣ ብኡ ከም ዝወግሕ ከዓ ይእመን። ብኡ ይወግሕ፣ ብኡ ይመስል። ካልእ ክኣምን ኣይምልከቶን። ምክንያቱ ኣገልጋሊ እግዚኣብሔር እዩ ማለት እዩ። ትርጉም እንታይ? ካህን እኮ ኣገልጋሊ እግዚኣብሔር እዩ። እሱ ዝኣሰረካ እሱር፣ እሱ ዝፈትሓካ ፍታሕ። እዚ ክብለና ከሎ ግን እንታይ ማለት እዩ? መስቀል ስለ ዝገበረ ክፈትሓኒ ኣይኮነን። ቅድም ሕግታት እግዚኣብሔር ንሱ ከኽብር ኣሎ። ቅድም ብሕግታት እግዚኣብሔር ክምራሕ ኣሎ። ቅድም ንሱ ናይ እግዚኣብሔር ክኸውን ኣሎ። እግዚኣብሔር ክሰምዖ እንድሕር ኮይኑ ሓደ ጠንቋል፣ ሓደ ሸይጣን ቀሽሽ ንዓይ ክኣስረኒ ክፈትሓኒ እግዚኣብሔር ከ ኣይፈጠረንን እንድያ? ኣነ ቁኑዕ እንድሕር ኮይነ ብኡ ኣይእሰርን ኣይፍታሕን እያ። ቁኑዕ እንተኮይኑ ግን ረጊሙ የብፅሕ፣ መሪቑ የብፅሕ፣ ጸልዩ ከዓ ንሰማይ የብፅሕ። ስለዚ ብኡ ዝኣሰረካ እሱር፣ ብኡ ዝፈትሓካ ፍትሕ እንድሕር ኮይኑ ናይ ብሓቂ ቀሺ ብቑዕ ክኸውን ኣለዎ። እንታይ እሞ ቀሺ ኢልዎ ገለ መለ ከምኡ ዝበሃል ኣብዚ ዘመንና 21 ክፍለ ዘመን የለን። እቲ ቀሺ ናይ ብሓቂ ቀሺ ክኸውን ኣሎ፣ ናይ ብሓቂ ካህን ከዓ ክኸውን ኣሎ። ስለዚ መራሕቲ ሃይማኖትና ንሕና ብተፈጥሮና ፈራሕቲ እግዚኣብሔር ኢና። ትጋገዩ እንድሕር ኣለኹም ተኣረሙ፣ ዘይትጋገዩ እንተለኹም ከዓ ቀጽልዎ ክንብለኩም ኣይንኽእልን ኢና። ምክንያቱ ኣብ ጌጋ ዓለም ስለ ዘለኹም። ስለዚ ሓደራኹም፣ ሓደራኹም እቲ ግዜ ናይ ሰላም ኣኺሉ እሞ ኣብዚ 2020 ኩልኹም ፋሕፋሕ ኢልኩም ዘለኹም መራሕቲ ሃይማኖት ኣብ ሓደ ምጹ። እቲ ሽርሕን ጉርሕን ናይ ወያነ ምዃኑ ከዓ ኣንብብዎ። ታቦት ስቕ ኢልካ ካብ ዕዳጋ ኣይግዛእን እዩ። ሓንሳእ ካብ ግብፂ ትገዝኡ፣ ሓንሳእ ካብ ኢትዮጵያ ትገዝኡ። እዚ ሕግታት ናይ ኦርቶዶክስ ከምቲ ድመሃርኩምና እንድሕር ኮይኑ የለን። ተፋቐሩ፣ ነታ ሓንቲ ደላ ታቦት ስገዱላ፣ ንዓ ተፋቐሩላ፣ ንዓ ኣቕረቡላ፣ ንዓ ስገዱላ። ብኡ ኸዓ ንዓና ኣቕርቡና፣ ኣስግዱና፣ ምሳኹም ክንከይድ። እዚ ይብለኩም ነቶም መራሕቲ ሃይማኖት ሽርሕን ጉርሕን። ካልእ ኣውራጃነት። ኣውራጃነት እንታይ ማለት እዩ? ካበይ እዩ መፂኡ እዚ ኣውራጃነት? ስለምንታይ እዩ ኣብ ዓመት ኣብ ሓደ ዓዲ 500፣ 600 ገባር ኣውራጃነት ትገብርሉ? እንታይ እዩ ዕላምኡ? ዕላምኡ እዚ እውን ጃንዳ ጭቡጥ መርዚ ንህዝቢ ኤርትራ ነንሕድሕድካ ምንዕዓቕ፣ ነንሕድሕድካ ምንዕዓቕ። ኣነ ኣውራጃ ናተይ ልክዕ በጀካ ናይ ጽቡቕ ነገር ናይ ሕማቕ ነገር ዘይብሉ እቶም ካልእ ከ እንታወት እዮም? እቶም ካልእ ከ እንታወት እዮም? መን እዩ ናይ ኣውራጃ ሓቲትና ኣብዚ ዲያስፖራ መፂና? ብኣውራጃ ንተኽሎ ዲጋ ኣሎ፣ ብኣውራጃ ንተኽሎ ኤሌክትሪክ ኣሎ፣ ብኣውራጃ ንገዛ ኣውቶቡስ ኣላ? የለን። እቲ ህዝቢ እንታይ ይገብር ኣሎ? መጋበርያ ናይ ለባማት ኮይኑ እቲ ጃንዳ ስርሑ ይሰርሕ ኣሎ። ሰለስተ ኤርትራውያን ብቕድመ ምጽእ 20 30 ካብ ማሕበር ለማን ትግራይ ኣብቲ ውሽጢ ይእትዎ። እቲ ጃንዳ እንታይ እዩ? ምንዕዓቕ ሓማሴን ሰራየ ኣከለጉዛይ ተባሂልና ነንሕድሕድና ክንባላዕ። ማሕበር ትርጉም ኣለዎ። ኣብ ዓድና ኣሎ። ማሕበር ሚካኤል፣ ማሕበር መድሃኔ ኣለም ተባሂሉ ወይ ማሕበር ካልእ ተባሂሉ፣ ማሕበር ስንኩላን ተባሂሉ ነናቱ ማሕበራት ኣሎ። እዚ ማሕበራት እዚ ግን ናይ ኩሉ ዝጠርነፈ እዩ። እንዳ ሚንኪኤል እንድሕር ኮንካ ወዲ እኩለግዛይ ወዲ ሰራየ እንታይ ኣብኡ ትረኽቦ ኢኻ። ማሕበር ስንኩላን እንድሕር ኮይኑ ወዲ ሳሕል ወዲ ሰንሒት ወዲ እኩለግዛይ ወዲ ሓማሴን ኣብኡ ትረኽቦ ኢኻ። እዚ ማሕበር ንምዕባለ ማሕበር በውራጃ ኣጥቂዕካ ምፅዋዕ ግን እዚ ናትና ኣይኮነን። እዚ ኩሉ ሻዕ ሕንዚ ንምዝራእ ኣብ ውሽጥና ዝተገብረ ርኢናዮን ሰሚዕናዮን ዘይንፈልጥ ኣብ ዲያስፖራ መፂኻ ኸ ህዝቢ ኤርትራ ፋሕፋሕ ንምባል ብወያነ ዝተዘርአ ናውራም ዝኾነ ሕንዚ እዩ። እዚ ሕንዚ እዚ እንታይ ክገብር ኣለዎ? መን እዩ ክቋፃፀሮ ዘለዎ? ህዝቢ። ቅድሚ ሕጂ እውን ተዛሪበሉ ስለ ዝነበርኩ ብፍላይ ኣዴታት ፃዕዳ ዙርያ ጌርካስ ኣነ ወዲ እኩለግዛይ፣ ኣነ ወዲ ሰራየ፣ ኣነ ወዲ ሓማሴን ኢልካ ክትስዕስዕ ኣይትሓፍራን? ኣይትሓፍሩን? እቶም ኣቦታት ከ ኣውሎ ማሰ ክትብሉ ናይ መን እዩ እዚ? ካበይ ዝመፀ ባህሊ እዚ? ኣብኡ ብዘይካ ንስኹም ጓልኩም ጓል ጓልኩም ካልእ ዘይኣቱ እንድሕር ኮይኑ እዚ ሓደ ናዕቢ ተፈጢሩ። ጓልኩም ኣይትህቡ፣ ወድኹም ኣይትህቡ፣ ወድና ኣይንህብ፣ ጓልና ኣይንህብ። ካብዚ ዝኸፍእ ዓሌታዊ ምፍልላይ ኣብ ኢትዮጵያ የለን። ኣብ ኢትዮጵያ ብኻራ ተሓራረዱ ኣሎ። ኣብዚ ከዓ ልክዕ ዝረአ ኣሎ። እዚ ተዘሪኡ ተዘሪኡ ምስ በቆለ እንታይ ይገብር? እቲ ሃገር እንታይ ኮነ? እሾኽ ትወቅል ኣላ። እቲ ፈቃር ዝነበረ ህዝቢ እዚኦም ዳ ካብዚ ዓሌት እንዲዮም ካብዚ ውራጃ እንዲዮም ጓሎም ድህብ ሓደ ኣነ ድበኪ ዝረኸብኩዋ ኣነ ጓለይ ይበካን ኢልዎ በውራጃ ክልቲኦም ምፋቀሩ እዮም። ደም ነብዕ ደም እሞ ብሓደ ዓዲ እዮም ክዓብዩ። በውራጃስ ከሊእዎ ነታ ጓል መርገፂኻ ከምዚ ከምዚ ኢኻ ከማንስኻ ጥዑይ ኣይኮንካ። ዋ ይደግፍ ይቃወም። ንመን እዩ ዝቃወም ዘሎ? ንሰብ። ሰብ እኮ ኣይትቃወምን ኣይትድግፎን ኢኻ። ንሓሳብ ኢኻ። ብሓሳብ ከ ንዓይ ኣነ ምስ ሓወይ ምስ ሓብተይ ደፈላለየኒ መን ኣሎ? ኣነ ኡጋንዳዊት ክምርዖ ደሊኹም፣ ቻይናዊት ከምፅእ ደሊኹም? ማዕረ ክንድዚ ጃንዳ ምዝራእ ግን ልክዕ ኣብዛ ትርእይዋ ዘለኹም ኣብ ኢትዮጵያ ተዘሪኡ ኣሎ። ሊብያ ብምንታይ ዓንያ? ነቶም ደቂ ትራብሎስ ሓለፋ ይገብረሎም እዩ ተባሂሎም፣ ደቂ ትክሪት ተባሂሎም መን እዮም? ቢንቃዚ እዮም ሓዊ ወሊዖም። ቢንቃዚ ሓዊ ወሊዖማ ሊብያ ብምልእቲ ሓዊ ተቋፂላ። ልዕሊ 3 ሚልዮን ህዝቢ ሊብያ ሃለቐ። ንሓዋሩ ሊብያ ትበሃል ሃገር እውን ኣይትረኽቡን እዮም። ብሰንኪ መን? ብሰንኪ ናውራም ዝኾነ ዞባዊ፣ ብሰንኪ ናውራም ዝኾነ ኣውራጃዊ ምትእትታው እዩ። ናውራም ከዓ እዚ ፀላኢ እዩ ዝዘርኦ። እዚ ናትና ፀላኢ ኸ ኣሜሪካ ይንበል ካናዳ ይንበል ቀዳማይ ቀዳማይ ፀላኢና ሽርሕን ጉርሕን ናይ ወያነ እዩ። ምኽንያቱ ንሕድሕድና እንድሕር ንታፋነን ኮይና ሕልፍ ሕልፊት ካብ ኤርትራ ውስጥ ተጋሩ ትፈትዉ ሰባት ኣለኹም። ዋ ሓውኻ ፀሊእኻ ዶ ጓና ትፈቱ ኢኻ? ሓውኻ ፀሊእኻስ ጓና ትፈቱ? ጓና እኮ ኩሉ ግዜ እንታይ ይብሎ? ደይ ወዲ ዓድኻ ምዕራኻ ገድፈካ። ነዚ ምስላ ናይ ኣቦታትና ደጊምኩም ኣንብቡ። ሽሕ ይኹን ጓና ሕያዋይ እንድሕር ኮይኑ ኣብቲ ንዓኻ ዝፀገመካ ኣይ ሓውኻን ኣይኮነን። ሓንቲ ምስላ ኣላ። ሓደ ሰብኣይሲ ሃብታም ነይሩ፣ ሓዉ ኸዓ ድኻ ነይሩ። ዓርከይ ዓርከይ ጥራሕ ድብል ምስቶም ካልእ ጓኖት፣ ነቲ ድኻ ሓዉ ግን ኒዕቕዎ። እዚ ኩሉ ገዝኡ ጮማ እናተበልዐ፣ እዚ ኩሉ ጮማ ሜስ እናተሰትየ ፀዊዕዎ ይፈልጥ እዩ። እታ ለባም ሰበይቲ ግን እንታይ ገይራ? እዚ ሓውኻስ ከምዚ የለ በለ እዚ ድርባይ እዩ ኢልዎ። ፅባሕ ንግሆ ግን ኣብ ግዜ ሽግርካ እሱ ሓውኻ ዝኾነካ። ክልኻ ኣበይ ምፅእ ሓወይ ይኾን ዕርኾይ ንዓይ ትንፋሰይ ይሓልፍለይ። ኣነ ኸዓ ትንፋሶም ሓልፈሎም። እሞ ሓንቲ ፈተነ ክበካ ኢላቶ። ሓደ ምክት ምክት እዮም ዝሓርዱ ንሰሙን ሰሙን በጊዕ ንበሎ ጤል። እንታይ ኢሎም? ሰብ ቀቲለ በሎም እስኪ ኢላ። ሰብ ቀቲለስ እንታይ ክገብሩ ኢልዎም? እወ እቲ ዝበልዕዎ ምክት እዩ ተሓሪዱ ዘሎ። እዚኣስ ዓርከይ የለናልካን ኢሎም ካብዞም ሸውዓተ ሸሞንተ ኩሎም ሃዲሞም ከይዶም። ነቲ ወዲ ኣቦኡ ወዲ ኣዲኡ ድኻ ፀዊዓቶ እታ ሰበይትኻ። ኣንታ ክስተ ሓወይ ከምዚ እንዲ ኣጋጢምኒ ኢልዎ። ኣይትንገር ጥራሕ ኣብታ ዘለዋ ክንቀብሮ ኢና ኢልዎ። ሃባ ኢሉ ፍራዛ ኩዕት ቅልዕ ተበለ ምክት ሓሪድካ ብላዕና ድሕሪ ሕጂ ጓና ከይትእቱ ገዛ ኢልዎ። ሳላታ ለባም ሰበይቲ። ንሕና ኸዓ ጓኖት እንድሕር ክነፍቅር ኮይንና ትማሊ ትማሊ ብክሳዶም ዝሓረዱ ኣቦታትና እዮም ተጋሩ። ትማሊ ትማሊ ብገዞም ዝቆረፁ እዮም ኣቦታትና። ትማሊ ትማሊ እግሮም ዝቆረፁ እዮም ኣቦታት። ኣነ ከመይ ገይረ ትግራዋይ ኣፍቂረ ኣነ ሓወይ ዝንዕቕ? ሽሕ ይኹን ወላ ጎረቤት የዕቢ ኣነ። ሽሕ ይኹን ሕያዋይ ኣነ ጎረቤት እያ። ቀታሊ ኣቦይ ኣነ የፍቅርኒ። ቆራፂ እግሪ ኣቦይ ኣነ ኣይፈቱን እዩ። ዘማቲ ንብረት ኣቦይ ኣነ ኣየፍቅርን። ከም ሰብ ሕያዋይ ክኸውን ይኽእል እዩ። ንዕኡ ሓለፋ ግን ኣነ ኣይገብሮን እዩ። ሓለፋ ነቲ ሓወይ፣ ወላ ዳው ንበል፣ ወላ ኣብ በል፣ ሓወይ ሓወይ፣ ሓብተይ ከዓ ሓብተይ። ሃገራዊ መንነት ናተይ ከኽብር እዚ መሰለይ ግቡእ እዩ። ይሃሉ ኣይሃሉ እሱ እዩ ክብረት ናተይ። ልዕሊኡ ዝሓልየለይ ሰብ ከም ዘየለ። ዝኾነ ዳውን ዳውን ዝብል ንዓይ ኣብ መገዲ ረኺቡ ከፍጥጠለይ ይክእል እዩ። ተፍጠጠ ኸ እንታይ እሞ ክገብረኒ? ዓሻ ክኸውን ይኽእል እዩ፣ በትሪ ከልዕል ይኽእል እዩ፣ ደንጎላ ከልዕል ይኽእል እዩ፣ ገለ መለ። ኖ፣ ግን ኣነ ቅጭጭ የብለኒ። ጥራይ ንዓይ እዚ ንብሎ ዘለና ዓሌት ንዓይ ከጓጠለይ ከፋጠለይ ይደልን። እዚ ኩሉ እዚ ግን ንሕና እዚ ምትእትታው እዚ እንድሕር ኣልዩ ካበይ እዩ መፂኡ ኢልና ክንሓስበሉ ይደልን። ኣብዚ ዝተወልደ ኣይኮነን። ነዚ ፈጣሪኡ፣ ነዚ ፋብሪካ ናቱ ሽርሕን ጉርሕን ናይ ማሕበር ለማኖ ትግራይ ወይ ናይ ወያነ። ነንሕድሕድና እንድሕር ተባኢስና፣ ሓዉ ንሓዉ ዝተባእሰሉ መኣዲ ተፈጢሩልካ ስቕ ኢሉ ዝበልዖ ትለመነ። እሳቶም ኣብዚ መፂኦም ገንዘብ ሰሰሪሖም ኣብ ዓዶም ገዛውቲ ሰርሑ። ትገርመኩም እቶም ተጋሩ ንዓና የቃትሉና ኣብዚ። እሳቶም ተጋሩ ኤርትራን እዮም ወረቐት ሂቦም፣ ኣብ ዓዶም ግን ገዛውቶም ሰርሑ። ንጎ ንጎ እዮም ዝመላለሱ። ምኽንያቱ ንኢትዮጵያ ክትከይድ ስለ ዝፍቀደካ ዓዳዕዲዖም ኣየር ትኬት ናይ ወያነ ገይሮም ከዱ ካብዚ። ንሕና ንዓድና ከይንኣቱ ከሕስቡልና ኤርትራ በፂሑ ኢሎም ሕስቡልካ። እቲ ኤርትራዊ እኮ ይኹን ዝገብረካ፣ ኤርትራ በፂሑ ይብለካ። ንኤርትራ በፂሑ ብሎም ሰላማዊ ሰልፊ ከይዶም ኣብቲ እዚኦም ኤርትራውያን ትብሉ። እዚ ዘርኢ እዚ ሕንዚ እዚ ካበይ መፂኡ? ካብዚኣ ንኤርትራ ከይሓልፈሎም ተባሂሉ እዚኦም ኩሉ ሻዕ እንታይ ዕሱባት ክኾኑ ይኽእሉ፣ መበቆል ዘለዎም ናቶም ተወልጀ ክኾኑ ሕንዚ ዘርኢ ካብ ህዝቢ ኤርትራ ንኤርትራ ንምድኻም እዩ። ኤርትራ ድኽምቲ ኤርትራ ከዓ ንትግራዋይ መፍተቱ፣ ንኤርትራዊ ግን ጥፋኣቱ ማለት እዩ። እዚ እውን ንገዛ ርእሱ መቕለቢ ሰብ እንዲኻ ህዝብና፣ ብፍላይ ኣዴታትና ኣቦታትና፣ እዚ ኣውራጃ ዝበሃል ምትእኽኻብ ካብ ሱሩ ሓኽኩም ጓሓፎ። ድሕሪ 2020 ክንሪኦ ኣይንደልን። ሕጂ ሓሊፉ እንጂ እቲ ካልእ ስለ ዝሓለፈ ግን ሕጂ ኣይትዘክርዎ። ኣነ ክርኢ ይደሊ፣ ክሰምዕ ኣይደሊ፣ ብህይወተይ ክሳዕ ዘለኹ ከዓ ነዚ ኣውራጃዊ ምትእኽኻብ ካብ ሱሩ በቑርቢቐ ሓንቲ መዓልቲ ጠጠው ከይበልኩ ዕርፍቲ የብለይና። እዚ ነውራም እዩ፣ ንዓና ክብርታት ኣይበናን እዩ፣ ንምንባርና ዝፈታተን እዩ፣ ንህላዌና ዝፈታተን እዩ። ሰብ ኤርትራዊ እየ ጥራሕ ክብል ኣለዎ። ካብኡ ዝኸፍእ ኣውራጃዊ ምትእኽኻብ፣ ካብኡ ዝኸፍእ ንሓዋሪ ሕንዚ ዝዘርእ። ኣነ ኤርትራዊ እየ ኢልና ብኣውራጃ ተኣኪበ እንድሕሪ ኣነ ደጋፊ እየ ኢሉ ንሱ ጸላኢ እየ ንዓይ። እቲ ዳውን ዳውን ጸላኢ ኣይኮነና። ዳውን ዳውን ለውጢ እኳ እዩ ዘሎ። ኣነስ ለውጢ ደልየ እንደ መፅየ ለውጢ ሃገር ክዕኑ ግን ኣይኮንኩን። ለውጢ ህይወተይ ክዕሪ ሰሪሐ ናብራይ ክኣልከ። ስለዚ ኣብዚ ደቂ ህግደፍ እንዳበልኩም ዑዕ ትብሉ 24 ሃገራውያን እናልኩም ዑዕ ትብሉ ኣብ ናይ ኣውራጃ ኣኼባ ንስኻትኩም ኢኹም ንጥፍኣት ኤርትራ ትጋደሉ ዘለኹም። ባንዴራ ስለ ዝገበርኩም ስለ ዝተቆነንክን እሱ ይኮነን ትሕቶ። ሃገራዊ ክትከውን እንድሕር ኮንካ ቅድም ንኤርትራዊ መንነቱ ኣፍቅር፣ ኣኽብር፣ ኣውራጃዊ ምትእኽኻብ ኣወግድ። ንስኻ ኢኻ ኤርትራዊ፣ ኤርትራ ኸዓ ንኸምኡ እያ ትፈቱ። ኣውራጃዊ ምትእኽኻብ ግን ካብቲ ዳውን ዳውን ዝብል ዘሎ ዝኸፍአ ስትራተጂ ናይ ወያነ ዘለዎ ኣብ ነንሕድሕድና እናዓዒቑ ነንሕድሕድና ኸዓ ከባልዓና ዝደሊ። ሓደ ካብኦም ሰዓመ ትገብር ወዲ ጣፍ ዶ ወዲ ገለ ኢሉ ኣውሎ ብል ነይሩ ሓደ። ነዚ ከምዚ ኢለ ምስ ተዛረብኩ ፕራይቨት ከሪኤካ እየ፣ ኣብ ጥቓኻ እየ ዘለኹ፣ ንዓኻ ክገብረካ እየ፣ ከምዚ ክገብረካ እየ። እሱ ዝገብር ነብኡ ይነግር። ኣነ ኣይዋጠጥ፣ ኣይፃረፍ፣ ኣይብል። እቲ ሓቂ ምዝራብ፣ እቲ ሓቂ ንህዝብኻ ምዝራእ ግን ሓላል እዩ። ሎሚ ንዘርኦ ፅባሕ ንጎ ከም ዝወቅል ስለ ንፈልጥ፣ እቲ ሕማቕ ነገር ሎሚ ተዘሪኡ ፅባሕ ንጎ ከም ዝወቅል ስለ ንፈልጥ ካይና መዓልታዊ ነዚ ነገር ንዝንዘርእ ዘለና። ሕማቕ ነገር ሎሚ ዝረኣዮ ፅባሕ ወቅል እዩ። ሎሚ ኣይርዳእካን እዩ፣ ፅባሕ ንጎ ምትሕራድ ምቅታል ምስ በፅሐ ግን ኣኺልካ እዩ። እዚ ከይመፅእ ህዝብና እንታይ ክገብር? ብኣጋ ክነቅሕ ኣለዎ። ኩሉ ኤርትራ ክብሎ ኣለዎ። ኣነ ኤርትራዊ እየ ኢልካ ብልብኻ ተሓበን። ወዲ ሰራየ ይኹን ወዲ ኣውራጃ ኣኮለ ግዛ ይኹን ወዲ ኣውራጃ ሓማስ ይኹን፣ እቲ ንስኹም ትብልዎ ማለት እዩ። ኣውራጃነት ዝበሃል የለን እንዲ፣ ንስኹም ግን ምሕደራ ግን ንዓኹም ባህ ክብለኩም። ኣነ ንመንግስቲ ኤርትራ ድግፍ እየ፣ ኣነ ወዲ ህግደፍ እየ እንዳበልካ ግን ኣብ ኣውራጃ ምትእኽኻብ፣ ኣብኡ ተቆኒንካ፣ ኣብኡ ክዳን ተኸዲንካ ቱታ ምባል ግን እዚ ድንቁርናን ዕሽነትን እዩ እሞ ልቢ ግበሩ። ድሕሪ ሕጂ እኳ ይንሪኦ ንኸውን፣ ጠቕላላ ኣብኡ ኣቲኻ ዘለኻ ግን ኣቋርጾ። ጃንዳ ወያነ ዝመሃዞ ንምውታት ተባሂሉ ገበር ተሓቲሙ ብላዕሊ፣ ኣብቲ ውሽጢ ግን ንህዝቢ ኤርትራ ኣታፋኒንካ ፋሕፋሕ ንምባል። ኣውራጃነት ሰራየ ይኹን፣ ኣውራጃነት ሓማሴን ይኹን፣ ኣውራጃነት ኣኮለ ግዛ ይኹን፣ እዚ ንዓና ንኤርትራውያን ናትና ስነ ምግባር ዘይብሉ ምትእኽኻብ ክዓኑ ኣለዎ ዶ? እወ። መን እዩ ክዕንዎ? ባዕልና። ብኸመይ ንዕንዎ? ነቒሕና ሓያል ስነ ኣእምራዊ ውዳቤታት ጌርና፣ ኣደ ተኾንኪ ኣብኡ ገጽኪ ኣይትኺዲ። እታ 10 ቅርሺ ተኸፍልዮ ደው ኣብልዮ። ኣነ ብደቂቕ እየ ዝፈልጦ ኩሉ። መን እዩ መዋሊኡ፣ መን እዩ መራሒኡ፣ እተን ኣዴታት ክንደይ ከፍላ፣ ክንደይ ከኽፍል፣ ኣብቲ ውራይ ክንደይ ጠፊኡ፣ ኣነ ብደቂቕ እፈልጥ እየ። ጃንዳ ወያነ ኢድ ዘለዎ ውራያት፣ ጃንዳ ወያነ ኢድ ዘእተወትሉ፣ ካብ ነፍሲ ወከፍ ስድራ 10 ቅርሺ ወሲድካ ኣብ ባንኪ ዝቕመጥ ብስም ሰለስተ ህዝቢ ገንዘብ ሕዋት እንታይ ገንዘብ ብዙሓት ብላዕ፣ ሓው ብዙሓት ኣይትቕተል ዝበሃል ምስላ። ክትወፅእ ከለኻ ከዓ ሳንቲም ሒዝካ ኣይትወፅን ኢኻ። ሕጊ ናይ ማሕበራት እዩ። እዚ ማሕበራት እዚ ከዓ ዕላምኡ እንታይ እዩ? ገንዘብ ምእካብ፣ ብኡ ከዓ ኣታፋኒንካ ምቅታል ነንሕድሕድና። ስለዚ እዚ እውን ሓደ ካብቲ ብትሕትና፣ ብርግኣት፣ ብምስትውዓል ግዚኡ ዝኣኸለ እዩ እሞ ኣኽለና። ስቶፕ ኣውራጃዊ ምትእኽኻብ፣ ስቶፕ ኣውራጃዊ ማሕበር፣ ጠጠው ኣብሉ። ሰበይትኹም ሰብኣይ መድሃኒቱ ምሳና እዩ ዘሎ። ንዓና ዝጠቕመና እንታይ እዩ? ማሕበረኮም ናትና፣ ኮሚኒቲ ናትና ናይ ኤሪትራውያን፣ ጓልና ወድና ዝራኸበሉ፣ ሓውና ሓብትና ንራኸበሉ፣ ኣሞና ሓትነና ንራኸበሉ፣ ጎረቤትና ንራኸበሉ፣ እዚ መተዓብይቲ ንራኸበሉ፣ እዚ ሓላል ኮሚኒቲ ናይ ነፍሲ ወከፍ ኤርትራዊ ኣብቲ ከባቢ ዘለኻዮ ዞባ የዕብዮ። ሓሚምካ ዲኻ፣ ጸሚምካ ዲኻ፣ የዕብዮ እቲ ኮሚኒቲ ናትካ። ካብኡ ሓለፈ ተረፈ ውልቃዊ ኣውራጃዊ ቱታ ዘራፍ ምባል ግን ኣቋርጽዎ፣ ንዓና ኣይጠቕመናን እዩ። መጋበርያ ወያነ ከይንኸውን ከምኡ ገይሮም እዮም ነምሓራን ንኦሮሞን ሰማልን ዘቃትልዎም ዘሎ ወያነ እሞ ካብዚ ሓደ ዓቢ መጽሓፍ እዩ እሞ ይኣክል ኣብዚ ድሕሪ ሕጂ ኣዴታት ብፍላይ ንስኽን ዝገበርክንኦ ኩሉ ክውን እዩ። ጠጠው ኣብሎ። ኣዴታት ኤርትራ ከምኡ ኣይኮናን ምሂረናና፣ ብኸምኡ ከዓ ኣይኮናን ዓቢና እሞ ልቢ ንግበር ክብለኩም ፈቱ ማለት እዩ። ካልእ እዚ ባህሊ ክንብሎ ዶ? ብኣየር ከይድካ ዘይትረኽቦ ሰብ፣ ብባሕሪ መርከብ ከይድካ ዘይትረኽቦ ሰብ፣ ብማኪና ከይድካ ዘይትረኽቦ ሰብ ኣብዚ ኾንካ ትበኣሶ እንታይ እዩ ትርጉሙ? እስኪ ነዚ ከ ንፈትኖ። ናይ መን ባህሊ እዩ እዚ? ኣብ ኣሜሪካ ዘሎ ሰብ በዚ ኮይኑ ኣቋይቆ በኣሶ። ንምንታይ እዩ ዝበኣሶ? ካበይ መፂኡ እዚ ባእሲ? መበገሲ ኣለዎ ዶ? ባእሲ ከ እንታይ እዩ ዕላምኡ? ካብ ባእሲ ዝርከብ ምህርቲ ከሎ ድዩ? የለን። ካብ ባእሲ ዝርከብ ዕንወት ከ? ዕንወት እምበር ካልእ መኽስብ ኣለዎ። እሞ ክንዓኑ ዲና ንደለሲ ዋላ ንሕና ክንውዕል? ሓደ ብዛዕባ ሃገር እንድሕር ኮይኑ ንዓይ ክትጸልኡኒ ይብልኩም፣ ኣነ ክጸልኣኩም የብለይን። ብሃገር ኣይንጸላእን ኢና። ሃገር ናይ ሓባር እዩ። ብመንነት ግን ክንከባበር ኣለና። ኣነ ዝተፈልየ ሓሳብ ክህልወኒ ይኽእል እዩ። ሓደ ንጹር ራእይ ክህልወኩም፣ ኣብ ኤርትራ ዘሎ መንግስቲ ኣነ ሓሳቡ ክድግፎ ይኽእል እየ፣ መሰል እዩ። ክቃወሞ ይኽእል እየ፣ መሰል እዩ። ህግደፍ ዝበሃል ሰብ ሪኤ ኣይፈልጥን እየ ኣነ ኣብ ኤርትራ። ኣባል ህግደፍ ምዃን ማለት ስነ ሓሳብ ህግደፍ ምድጋፍ ማለት እዩ። ስነ ሓሳብ እዩ። ነፍሲ ወከፍ ኣባል ህግደፍ ካርድ ዘይብሉ የለን ኣብ ኤርትራ። ብኡ ጌርካ ሽኮር ትወስድ፣ ብኡ ጌርካ ትዕደለሉ። እሞ ህግደፍ ድዮም ዳ ኣቦታትና? ኣይኮኑን። ህግደፍ እንታይ ማለት እዩ? ዲሞክራስን ፍትሕን። ኣባል ናይዚ ምዃን ስነ ሓሳብ ናይዚ ምድጋፍ ማለት እዩ። ኣይደለኻን ኣይደለኻን፣ ደይብሉ ካርድ ካርድ። ንኣብነት ኣቦይ ኣደይ ኣይደለይዎን ኣይደለይዎን። ስለ ዘይብልኩም ሽኮር ኣይትወሃብን ኢኹም፣ ዕድል ኣይትወሃብን ኢኹም፣ ግን ካልእ ግን የለን። ትርጉሙ ይፈለጥዎን ኣይደለይዎን። እቲ ካርድ እንኩም ኢሎሞም ሕራይ ተወሲዶሞ ጽቡቕ። ኩሉ ሰብ ንእስያስ ይግደፍ ትብሎ። እስያስ ሰብ ሓደ ኤርትራዊ። ንእስያስ ድልየትኩም ክትጸልእዎ ትኽእሉ ከም ውልቂ፣ ህግደፍ ግን ኣይኮነን እስያስ። ስነ ሓሳብ ህግደፍ ኣብ ኤርትራ ኣሎ። ወጠቕመና ድዩ ኣይጠቕመናን ኣብኡ ክንካታዕ ንኽእል ኢና። ብዘረባ ብስነ ሓሳብ ኢና ንካታዕ። ወጠቕመና እዚ ጉድለት ኣለዎ፣ እዚ ከዓ ኣወንታ ኣለዎ ክንካታዕ ንኽእል ኢና ከም ኤርትራ። ጠቅም እዩ ኣይጠቅምን እዩ፣ ይዕኒ እዩ ኣይዕንን እዩ፣ ዝሃንጽ እዩ ኣይሃንጽን እዩ። እዚ ክንካታዕ ኢና ንኽእል እምበር ንዓይ ንዓኹም ደባእስ ብኻራ ደቃትል ደጻልእ ኣብ ኣሜሪካ ዘሎ ሰብ ጸልኦ፣ ኣብ ካናዳ ዘሎ ሰብ ጸልኦ ኣይጸልኦን እዩ። እንታይ ገዲስ? ምናልባት ኣብ ሃገራውነት ምስሕሓብ ክንገብር ንኽእል ኢና። ከጠንቅቖ ክእል እየ። ከጠንቅቐኒ ከዓ ክእል እዩ። ንዓይ ክምዕደኒ ክእል እየ፣ ክምዕዶ ክእል እየ። ወዲ እዚኣ ጓል እዚኣ ግን ኣይብሎን እያ። መስኽ ምኽንያቱ ብዛዕባ ምንታይ ይዛረብ ኣሎ? ብኣየር ከይደ ዘይረኽቦ ሰብ ኣብዚ ኮይነ ጻላእ፣ ኣብ ኮሜንት ዘይተኣደነ ጸርፊ፣ ንሓደ ሰብ ኣምጻእ ኣቢልካ መጋበርያ ክትገብሮ ስለ ዝጸላእካዮ ኣይብላዕ ኣይስተ ትገብሮ፣ እዚ ናይ መን እዩ እዚ? ኣይባህልናን እዩ እዚ። እዚ ኸዓ ኣብ ሃገርን ሃገራውነትን ኣብ ምቅዋም ምድጋፍን ኢድ የብሉን ኣብዚ። እዚ እንታይ እዩ? እዚ ንብሎ ዘለና ሽርሕን ጉርሕን ሕማም ስለ ዝኣተዎ እዩ። እዚ ሕማም እዚ ከዓ ፈወስቲ ንሕና ኢና። ኣብ ኣሜሪካ ዘሎ ሰብ ንዓይ ከይጸልኣኒ ክከታተል ተደልዩ ብናተይ ክከታተል ይኽእል እዩ። ርእይቶ ክህብ ተደልዩ ርእይቶ ክህብ ይኽእል እዩ። ውልቃዊ ጽልኢ ምሳይ እንተሎ ካብ ውልቃዊ ጸላኢ ፕራይቬት ንዓይ ይርከበኒ። ምኽንያቱ ኣብ ዓዲ ከለኻ ስኻ ከምዚ ጌርካ እኒኻ ወይ ከምዚ ጌርካ እኒኻ በለኒ። ኣብዚ ከለኻ ከምዚ ጌርካ እኒሆ ብፕራይቬት ክረኽበኒ ይኽእል እዩ። ኣብዚ ውፅኢ ኣነ ግን ብዛዕባ ዝኾነ ይኹን ውልቃዊ ጽልኢ ሓደ ንሓደ ሰብ ከም ቆርበት ክግትሮ ኣይደልን እየ። ብዛዕባ ሃገር እንተኾይኑ እምበር ብዛዕባ ውልቃዊ ጽልኢ ኣነ ዝዛረበሉ ኣለኒ። በዓል መሰንጀር ኣለዉ፣ ዶክተር ቫይበራት ኣለዉ። እዚ ካበይ መፂኡ እዚ ነንሕድሕድና ዘፃርፈና ዘሎ፣ ነንሕድሕድና ዘነዓቐና ዘሎ? ሕጂ ኣነ ካብቲ ናይ ዝሰምዖ ሕጂ እሱ ብዙሓት ሰባት እንድሕር ትረኻብካ ብዙሕ ኢኻ ሰምዕ። ኣብዚ ናይ ሄኖክ ከይትከታተል፣ ይሄ ኣብ ናይ ክርስቶስ ስለ ዝከታተል። እዚ ስንፍና እዩ። ተኸታቲሉ ዝምላኣለ ይብሉ፣ ኣይተኸታተለን ዝጎድለኒ ይብሉ። ከም ሃገራውያን ይህን ምሂን ክንበሃል ዝኸፈትናዮ ሜድያ ናይ ህዝቢ እዩ። ናተይ ኣይኮነን ኣነ ዝበደል እዚ። ነዛ ዘላትና ሓንቲ ሰዓት ግዜ ምስ ኣሕዋተይ፣ ምስ ስድራ ቤተይ እንታይ ንግበር፣ እንታይ ኣሎ ህልው ኩነታት፣ እንታይ እዩ ዘዋፃና፣ እንታይ እዩ ከዝጎድኣና ክዛረበሉ እንተዘይኮይነ ካብዚ ዝኣትወሉ ንግዲ የብልና። ንፀልኣሉ ንክስቶ ተኸታተል፣ ንክስቶ ውፃእ ድብሎካ የብልን። ኣብ እንዳ ክስቶ ክትከታተል ውዒልካስ ኣብ ናተይ ኣይትምፃእ። ናይ እንዳ መን ግዛ? እዚ ናይ ቆልዓ እሹ፣ ቤቢ እሹ ይበሃል እዚ ዘራርባ እዚ። ኣነ ሓደ ሓደ ግዜ ናይ ብዙሓት ሰባት ዓበይቲ ኢልካ ትሓስቦም እሞ ኣእምሮኦም ስደ የለን። እታ ቀስ ኣቢላ ትቐትል ምደላ መድሃኒት ድያ መፅያ? ኣነ እዚ እየ ድብል ኣነ። ቶ ኣይትእቶ፣ እዚ እንታይ እዩ? እዚ ናይ ኤርትራዊ ገዛ እንድሕር ኮይኑ ዝኾነ ኤርትራዊ መሰሉ ክዛረበሉ፣ ሄሉ ክሰምዓሉ፣ ሄሉ ከዓ ክስምዓሉ መሰል ዘለዎ ገዛ። ኣብ እንዳ ክስቶ ትማዕበል ከይድካ እሞ ኣብዚ መፂኻ ኣይትገድን፣ እንዳ ዕርዲ ከይድካ እሞ ኣብዚ መፂኻ ኣይትከታተል፣ እንዳ እስያስ ከይድካ እሞ ኣብዚ መፂኻ ኣይትከታተል። እንታይ ድዮም እሶም? ዝጠቕመካ እንተኾይኑ ኣብቲ ናቶም 34 ወዓል። ኣብዚ እንድሕር ክትከታተል ደሊኻ መን እዩ ድኸልኣካ? ናብኡ ከይድካ ኣይከይድካን ኢሉ ዝቆፃፀር ሕጊ መን እዩ ዝፍቅድልካ? እዚ እውን ሓደ ካብቲ ሽርሕን ጉርሕን ኣብ ልዕሊ ነንሕድሕድና እቲ ሓንጎልና ናይ ምድካም እዩ። ኣነ ድኽመት እየ ዝብሎ እዚ፣ ድኽመት። ሓደ ሙሉእ መዓልቲ ኮሜንት ክርኢ እንድሕር ዝውዕል ኮይኑ ሰብ፣ ሓደ መን እዩ ዝከታተለኒ፣ ሓደ መን እያ ትከታተለኒ፣ ሓደ መን እዩ ዝመፀኒ፣ ኣብ እንዳ ክስቶ ከውዕል ስራሕ ኣይብሉን። ዋላ እቶም ኣብ ላይፍ ትካየዱ፣ ትዛረቡ፣ ትፅሕፉ፣ እዚ ናይ ስራሕ ምስኣን ዘይኮነ ናይ ህውተተ። ትዕድልቲ ዝተዋሃበና ሓንጎል እንታይ እዩ? እታ ዘላትና ግዜ ምጥቃም ጥራይ። ግዜ ወርቂ እዩ። ኣብ ዓዲ ወርቂ ግዜኻ ንሕሜታ፣ ንኻልእ፣ ንፅልኢ፣ ንቕርሕንቲ ኣይተውዕሉ። ግዜኻ ንፍቕሪ፣ ግዜኻ ንብልፅግና፣ ግዜኻ ንዕብየት። እዚ ከዓ ኣብ ኢድካ ዘሎ እዩ። ተፈጥሮኣዊ ጸጋ እዩ። ፍቕሪ ገንዘብ ኣይክፈሎን፣ ጽልኢ ግን ይኽፈሎ እዩ። ሰብ እንድሕር ሃሪምካ ትእሰር፣ ካብቲ ትሰርሖ ዝነበርካ ትበኩር፣ ደም ስለ ዝሃረምካ ካሕሶ ናይ ሕክምና እብሉኻ። ካብ ጽልኢ ክሳራ ኣሎ፣ ካብ ፍቕሪ ግን መኽስብ እምበር ክሳራ የለን። ኩሉ ኤርትራዊ ከዓ ኣብ ደስ ዝበሎ ክከታተል፣ ኣብ ደስ ዝበሎ ክመጽእ። ንክስቶ ጸሊኤዮ እማ ኣይከታተሎን እየ፣ ንክስቶ ፈትወዮ እማ ኣይከታተሎን እየ። ኣይንዓሹ። ንዓኻ ደርብሓካ እንድሕር ኮይኑ እቲ ትምህርቲ፣ ንዓኻ ደርብሓካ ወይ ክትምህሮ ዝደለኻ ርእስቲ እንድሕር ኣለካ ኮይኑ፣ ኣብ ዝኾነ ናይ ኤርትራዊ ክትዛረብ፣ ኣብ ዝኾነ ናይ ኤርትራዊ ክትከታተል፣ እዚ ሓደ ናይ ሓያል ስነ ኣእምሮ ኣቃውማ ንቕሓት እዩ። እዚ እንታይ ይብሉ ነይሮም ኣቦታትና? ነዚ ንሕና ንጥቀመሉ ጀማሂር እዮም ዝጥቀምሉ ነይሮም። ጎስጓስ፣ ንቕሓት፣ ሓፋሽ ይንቃሕ ይወደብ ይተዓጠቕ ክበሃል ከሎ፣ እዚ ንጥቀመሉ ዘለና ከዓ ናይ ሜድያ ስለ ዝኾነ፣ እንድሕር ንነቅሕ ኮይና ነንሕድሕድና ክንበኣስ የብልና። እቲኣ እቲ ክንበሃል የብልና። ኣብቲ ኸይዱ ኣብቲ ኸይዳ ክንበሃል የብልና። ኣብ ዝኾነ ይኹን ብሕጊ ድቕይዶ ሰብ የለን። ጸግዒ ናይ ዝኾነ ይኹን ሰብ እንድሕር ኮንካ ንስኻ ንዑቕ ኢኻ። ጸግዒ ትኹን። ጸግዒ ናይ ዝኾነ ይኹን እንድሕር ትኾንኩ ንስኺ ንዕቕቲ ኢኺ። ጸግዒ እዩ። ሓቂ ክንፈቱ ኣለና። ካብ ኣሕዋተይ ንላዕሊ ኣብሊጸ ዝፈትዎም ዝፈትወን ኣለዋ ኣብዚ። በቲ ኤርትራውነቶም፣ በቲ ኤርትራውነቶም መርገጽ ናቶም በሊሕ ከም መላጸ። ሃገረይ ምስ በሉ ካልእ ዘይብሉ፣ ሃገረይ ምስ በላ ካልእ ዘይብላ። ትፈትዎ እንተዝዮን ዋጋ ትኸፍለለን ወረ። ትኸፍለሎም ወረ ዋጋ። ይኸፍሉልካ ስለ ዝኾነ ኢኻ ትኸፍለሎም። ከምኡ ኻይና ክንከውን ንደሊ ኩላና። ነንሕድሕድና ንተሓላለ፣ ነንሕድሕድና ንተኣራረብ፣ ነንሕድሕድና ንፋቐር፣ ነንሕድሕድና ኸዓ ሓወይ ሓብተይ ኢልና ኣብ ኩሉ ንዘ። ናይቲ ሓደ ጸግዒ፣ ናይቲ ሓደ ጸግዒ ምልክታት ናይዚ ሽርሒ ናይ ወያነ ኣብ መንጎና ኣትዩ ዘሎ መርዚ ምዝራእ እዩ እሞ፣ ነዚ ከዓ ነፍሲ ወከፍ ኤርትራዊ ኣብ ኢድካ ኣሎ፣ ኣብ ኢድኩ ኣሎ፣ ኣብ ሓንጎልኩ ኣሎ፣ ኣብ ሓንጎል ኣሎ። ደው ነብሎ። ኩሉ ኤርትራዊ፣ ኩሉ ሃገራዊ ሜድያ ክከታተል፣ ኩሉ ኤርትራዊ ኣብ ሃገራዊ ሜድያ ብማዕረ ክከታተሉ ይግባእ። ኣብ ኣሜሪካ ዘሎ ሰብ ኣይትጽልኡ፣ ኣብ ካናዳ ዘሎ ሰብ ኣይትጽልኡ፣ ኣብ ኤውሮጳ ዘሎ ሰብ ኣይጽላእ። ብማኪና ብኣየር ዘይትበጽሖስ ኣብ ዝኾንካ ትጸልኦ። ከምኡ ገይሮም ኣይኮኑን ኣቦታትና ነዚ ናጽነት ዘምጽኦምልና። ሓወይ፣ ሓብተይ፣ ብጸይተይ፣ ብጻየይ እናተባህሉ እዮም። ብኣፍ ብጻይነት ዘይኮነ ብግብሪ ንመስዋእቲ እናተቐዳደሙ። ንሕና ወዶም፣ ደቆም፣ ውላዶም ድሕር ኮይና ከምኡ ዘይንገብረሉ ምኽንያት ኣሎ። እዚ ሽርሕን ጉርሕን ናይ ማሕበር ለማኖ ትግራይ ስለ ዘይተረዳእና፣ ሓደ ኣጻልኣኒ ኢሉ የጻልኣካ። ንኣብነት ኣነ ንተመስገን ንዕቑባዝጊ እንድሕር ጸሊአዮ፣ ንተመስገን ኣጫፋጭፈኒ ኢለ ኣነስ ንዓኻ ክዕድመካ? ሕራይ እንድሕር ኢልካ ንስኻ ኢኻ ሙሽሙሽ። ንኽስቶ ስለ ዝጸላእካ እዩ፣ እንታይ ገይርካ ጸሊእካ? ኣነ ክዓርቀካ ክኽእል ኣለኒ። ክዓርቀካ እንድሕር ኢደይ ንእግረይ ክእክብ ኣለኒ። ዘይባዕሉ ክትኸስዐ ደናይ ኣደ ክዓርቀኩም። ኣብቲ ናትካ እንድሕር ደኣ ተኾይነ ግን ተመሊስካ ንስኻ ኢኻ ትንዕቀኒ። ኣተሓምየኒ፣ ኣጻልኣኒ፣ ከምኡ ዝበሃል የለን። ዋላ ኣቦይ ከምኡ ኢሉኒ ድማ ይብለኒ ኣነ። ኣቦይ እንድሕር ትጋገ ኣሎ፣ ትጋገ ኣለኻ እየ ድብላ። ደድሕሪ ኣቦይ ተጎቲተ እንድሕር ዝኸይድ ኮይነ፣ ናይ ኣቦይ ጌጋ ምዃኑ እናፈለጥኩ ኣብ ሓወይ ኣትን እየ። ስለዚ እዚ እውን ሓደ ካብቲ ንብሎ ዘለና፣ ብማዕዶ ብኣየር ብመርከብ ዘይትራኸበሉ፣ ብማዕዶ ምጽልላእ፣ እዚ እውን ጠቕላላ ሕጂ ኣብ ኢድና እዩ ዘሎ። ካብ ሎሚ ካብ ጽባሕ ጌርና ዝኾነ ሰብ ዋላ ኣብቲ ኮሜንቲ ሕማቕ ኣይንጽሓፍ። እንድሕር ኤርትራውያን ኮይና፣ ኣነ ንኤርትራዊ እየ ድብል ዘለኹ፣ ሕማቕ ኣይትጽሓፍ። ሕማቕ ኣይትጽሓፍ። ርእይቶኻ ክትጽሕፍ ትኽእል ኢኻ። ሕማቕ ዝኾነ ጸሓፊ፣ ኣነዋሪ ዝኾነ፣ ጸግዒ ናይ ሓደ፣ ጸግዒ ናይ ሓደ፣ እዚኦም እዮም እቶም መላኻዕቲ ዝበሃል ወይ ዝበሃላ። ኣነ ርእየ እየ። እከታተል እየ፣ ብዙሕ ኮሜንት ኣይጽሕፍን እየ። ግን ንሓደ ክስቶ ጅግና፣ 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 መን እዩ ነዚ ዝዛረቦ? መን እያ ነዚኣ ትዛረባ? መን እዩ? እዚ ጌጋ እዩ ንገዛ ርእሱ። ከምኡ ኣይበሃልን። መሊስካ ኢኻ ጽልኢ ትዘርኣሉ ዘለኻ እምበር፣ ስኻ ሕሉፍ ስለ ዝኾነ ኣይኮንኩ። ዋላ ሓውኻ ኹን፣ ዋላ ሰብኣይኪ ኹን፣ ዋላ ሰበይቲ ኹኒ፣ ከምኡ ኢሉ ኣይዝረብ፣ ነውሪ እዩ። ማእኸላይ ዝኾነ ፍርዲ እንድሕር ኣለካ፣ ቅኑዕ እንድሕር ኮንካ፣ እስኻ ኩሉ ግዜ ዕዉት ኢኻ። ንሕና ኸኣ ኣብ ከምኡ ኢና ክንኣምን ዘለና። ስለዚ መንእሰይና ብማዕዶ ምበኣስ የለን። ኣብ ጀርመን ዘለኻ ሓውኻ ግበሮ፣ ኣብ ኣሜሪካ ዘሎ ህሉው ናይ ኣሜሪካ ዕልሎ፣ ህሉው ናይ ኣሜሪካ ዕልላ። እስኻ ኣየናይ ሓይሽ ናይ ስራሕ ምጋሽ እንድሕር ኣለካ፣ ኣብቲ ዝሓሸ ንበር። ክትገይሽ ተደሊኻ ካብ ሆቴል ትሓድር፣ ምስ ሓውኻ ምስ ሓብትኻ ሕደር። ኣይርከብን እዩ እዚ ፍቕሪ እዚ። ስለዚ ነዚ ኤርትራዊ ክተማዕብሎ ኣለካ። እቲ ብማዕዶ ጽልእን ቅርሕንትን ከኣ ሓደ ካብዚ ንብሎ ዘለና መርዚ ነንሕድሕድና ከም ነጻላእ፣ ኣብ መገዲ ተራኺብና ከማን ሰላም ዘይንበሃል ኣለና። ስለምንታይ? ብሃገር እንታይ ዘራኽብ ኣለና? ኣነ ለማኒ፣ ንስኻ ለማኒ፣ ኣነ ተሰዲደ፣ ንስኻ ተሰዲድካ። እዚ ኤርትራዊ እንድሕር ኮንካ ክትጸልኣኒ ይብልካ፣ ኣነ እውን ክጸልኣካ ይብለኒ። ሰላም በለኒ፣ ሰላም ከኣ ክብለካ ኣለኒ። ኩላህና እዚ እቲ ሓደ ኣዝዩ ኣገዳሲ፣ ኣዝዩ ጠቓሚ ዝበሃልካ፣ እዚ ካብ ሎሚ ጽባሕ ወዓል ሕደር ከይበልና እዚ ነተኩሮ። ዝኾነ ሓውኻ ተረኺብካ ሰላም፣ ሰላም በላ። ከመይ ሓዲርካ፣ ከመይ ሓዲርካ? ሰላምታ ናይ እግዚኣብሄር፣ ሰላምታ ናይቲ ሰማይ ምድሪ ዝፈጠረ ኣላህ። ሰላሙ ዓለይክ በላ፣ ከመይ ውዒልኪ በላ፣ ከመይ ውዒልካ በሎ። እዚ ናይ ብሓቂ እቲ እዚ ሃገራውነት ዝበሃል ንዓና ዘዕበየና እዩ። ኣሞይ ሓትነይ ሓትነይ እንዳተባሃልና ደይ ንፈልጦ ወለዶ ዝበሃል ንሕና ኣይንፈልጥና መብዛሕትና። ኣሞይ ጥራሕ ኢኻ ትብሎ። ብምንታይ እያ ትብጽሓካ? ነቦኻ ስለ ትቐርብ ተዘይኮይና እምበር ዝምድና ዝበሃል የብልካ። ኣሞይ እንዳልካ ስለ ዝዓበኻ ዋላ እታ ጓላ ከማን ክትምርዓዋ ዘይትኽእል ኣሞኻ እንድዮም ይንዕሉኻ። ኣብ ኤርትራ ልሙድ እዩ እዚ። ብፍላይ ኣብዚ መታሕት ዋላ ኣብ ምስልምና ኣብ ክርስትና ሓትነይ እሞ ኢኻ ትብል፣ ዋላ ነታ እስላመይቲ ዋላ ነቲ ክርስትያን። ኣብ ሓቀኛ ታሪኽ እያ ዝነግረኩም ዘለኹ። ስለዚ ነዚ ፍቕሪ እዚ ገዲፍካ እዚ ሕንዝታት ናይ ወያነ ወጊድ ድሕሪ ሕጂ ከማን እዚ ኣነ ኣብዚ ኮሜንት ዋላ ክንጸራረፍ ኣነ ክርኢ ኣይደልን። ብሓጺሩ ጠቕላላ እዚ ነቋርጽ። ካልእ ገለ ተሓለቕቲ ዝመስሉ ሰባት ኣለዉ። ግዜ ንውሕ ኢላ ኣይትሓዙለይ፣ ሓሊፈ እየ ካብዛ ሰዓት። ገለ ተሓለቕቲ ዝመስሉ፣ ተሓለቕቲ ህዝቢ ዝመስሉ ኣለዉ። ኣብ ሊብያ ተሓኒቑ፣ ኣብ ሊብያ ተሃሪሙ፣ ኣብ ሊብያ ተቐቲሉ፣ ኣብ ሊብያ መይታ፣ ኣብ ሊብያ ተጠቒዓ፣ ኣብ ሊብያ ከምዚ ኮይና፣ ኣብ ሰሃራ ከምዚ ወሪድዋ፣ ጓላ ተሓዲጋ፣ ወዱ ተሓዲጋ። ከምዚ ኢሎም ዝጉስጉሳ ሜድያታት ኣለዉ። ሓቅነት መስለኩም ድዩ? ልዕለይን ልዕሌኹም ኣፍቅርዎ መስለኩም? ልዕለይን ልዕሌኹም ዝብጽሕዎ መስለኩም? ሓወይ ኣብኡ ኣሎ፣ ሓውኹም ኣብኡ ኣሎ። ሓፍተይ ኣላ፣ ሓፍትኹም ኣብኡ ኣላ። ሓትነይ ኣላ፣ ሓትነኹም ኣብኡ ኣላ። ንሕና ንምንታይ ንጉስጉስ ንሶም ኣይጉስጉሱን? ምስሉይነት ዝበሃል ኣሎ። ምስሉይነት ኣብ ውሽጢ ሓለይቲ ተመሲሎም ዝዘርእዎ ዘለዉ ሕንዚ እዩ። ንሊብያ ዝመፀ ብዘይሕጋዊ ሞት ከጋጥሞ፣ መስበርቲ ከጋጥሞ፣ ምጥሓል ከጋጥሞ ካብ ገጹ ክብገስ ከሎ ፈልጦ እዩ። ሓዱሽ ኣይኮነን። ኣብዚ ማስ ሜድያ ተኣሲሮም፣ ተሃሪሞም፣ ተሓኒቖም ኢልካ ኣብዚ 24 ሰባት ናይ 2000 ዓመተ ምህረት ስእልታት እንዳምጻኻ ናይ ሓደ ልዕል ኣቢልካ ኣብቲ ድሕሪ ገዛኻ ዘሎ ኣብ ሊብያ ኣሎ ምሲልካ፣ ሃለው ከመይ ኣለኻ? ፈንጂ ሃርመና ኣሎ፣ ቆርጸና ኣሎ፣ ቢም ይብል ኣሎ፣ ትኮስ ኣሎ። ኣብ ድሕሪ ገዛኻ እዩ ዘሎ። ከምዚ በዓል ሳሙኤል ዓጋመ ዝጥቀምሉ ገሊኦም እውን ኣለዉ ኣብዚ ኤውሮጳ፣ ኣስማቶም ኣይዝክሮም እየ። ከምኡ ኢሎም ዝጥቀምሉ ግስግሱ እዩ። እዚ ካብ መሰረቱ ንዓና ንኤርትራውያን ኣይውክልን እዩ፣ ሓሶት እዩ፣ ሓቂ ከይመስለኩም። ዝኾነ ይኹን ኣብ ከምዚ ምስሉይነት ክነብዑ ዝረኣኹሞም ኣብ ሶሻል ሜድያ፣ እዚ ምስሉይነት እዮም። ክነብዑ ደልዩ ወረ ገሊኦም ሓቅኻ ጓላ መይታታ፣ ኣዲኣ መይታታ፣ ኣዲኣ እዚ ቆልዓ እዚ ኸዓ ከምዚ ሽግር ረኺቡ፣ እዚ ሽግር እዚ እንታይ ገና ትዝርብዑ ኢሉ ኸ ተዓሪፋ ኣይውፅን እዩ፣ የለን። እንታይ እዮም ዝገብሩ ዘለዉ? እዚ ከምዚ ጌርካ ነቲ ህዝቢ ኤርትራ ገለ ናዕብታት ፈጢርካ ነንሕድሕዲኡ ነቲ ሓላይ ነቲ ከዓ ደንጋፂ ወይ ከዓ ጨካን ኣምሲልካ ምቕራብ እዩ። እዚ እውን ሓደ ካብዚ ሕንዚ ምዝራእ እዩ። ሕንዚ ምዝራእ ናይ ወያነ እንተዘይኮይኑ፣ ሕንዚ ምዝራእ ብህዝብና እንተዘይኮይኑ፣ ኣነ እመኑኒ እየ ዝብለኩም። እዞም ኩሎም ከምኡ ኢሎም ዝበኸዩ ሓንቲ መዓልቲ ሳንቲም ካብዚኦም ሓጊዞም ኣብ ሊብያ ኣይፈልጡን እዮም። ኣብኡ ዘለዉ ሰባት እውን ዝረኽብዎም የለዉ። ሓሶት ኩሉ ፌክ። ሳላ ቴክኖሎጂ ፌክ። ዋላ እንተኾኑ ከይትሕቶ ፍታሕ ክተምፅኣሎም ትኽእል እንተለካ ናይ ውልቅኻ ፍታሕ ግበረሉ። ንዝምልከቶ ኣካል ንገረሉ። ኣብ ሶሻል ሜድያ ኮንካ ብዛዕባኦም ምንባዕን ብዛዕባኦም ምምፀዳቕን ግን እዚ ሓደ ካብ ሕንዚ ምዝራእ ሓሊፍካ ተምፅኦ ለውጢ የለን። ካባይን ካባኹም ከዓ ይድንግፅሎም እዮም፣ ሓሰውቲ እዮም። ኣሕዋትና ኣለዉ፣ ቤተሰብና ኣለዉ። ካባይን ካባኹምን ሓሊፎም ኣነ እንተተኻኢለ ብውልቂ ከውፅኦም ሓወይ ሓብተይ እንተዘይኮይነ እዚ ከምዚ ኢላ ክበኽየሎም፣ እዚ ከምዚ ኢላ ክበኽየላ፣ እዚ ገለመለ፣ እዚ ኩሉ እዚ ፌክ እዩ። ትበዝሑ ሰባት ኣለኹም ኣብኡ ዝጥቀምሉ ሰባት ከምዚ ኢሎም ብዛዕባ ናይ ሊብያ፣ ብዛዕባ ናይ ሊብያ ስጋዕ ሕጂ መርከብ ጥሒላ ዶ ከምዚ ኮይና ዶ ኣነ ረኺበዮ ወዲ ክስቶ፣ ከመይ ኣለኻ ወዲ ክስቶ? ኣብ ድሕሪ ገዝኡ እዩ ዘሎ። ከመይ ኣለኻ? እወ ብሊብያ ኣለኹ፣ በቃ ብፊንስትራ ተሃሪሙ ክልተ ሰብ መይቶምና ኣለዉ፣ ሸውዓተ ሰብ መይቶምና። እዚኦም ኩሎም ንብዓት ሓርገጽ ዝበኽዩ ኣረሜን ልኡኻት ናይ ወያነ እዮም። ሓሶት ንህዝብና ሕንዚ ክዘርኡ ዝገብሩ ዘለዉ ሓደ ካብቶም ሎቕማጻት ምስሉይነት ዘለዎም ንብዓት ሓርገጽ ዝዘርኡ እዮም። ኩሉ ኣብ ሊብያ ዘሎ ክመጽእ ከሎ ካብ ገዝኡ መገዲ ስፋልት ረጊጽካ ዝመጸሉ ነገር የለን። ከምኡ ዝበሃል ነገር የለን። ብቐጥራን ሃይወይ ጌራ ትመጸት ኣላ ድያ ሰብ። እንዳጠመና፣ እንዳተሃረምና፣ እንዳተቐተልና ኮይና መጺና። እዚ ምዃኑ ገና ካብ ገዛኻ ክትብገስ ከለኻ ትፈልጦ። ሕጂ ንመንግስቲ ምምራር ዘይምምራር ኣይኮነን። ኣብ ገዛና ከለና ክንደይ ኣሕዋትና ክንደይ እኮ እዮም ኣብ ባሕሪ ጥሒሎም ተረዲኦም፣ ቴንዳ ተገቲሩ ከሎ ኮይና መጺና። ሓዱሽ ነገር ኣይኮነን ኣብ ሊብያ ዘሎ። ሕጂ ሓዱሽ ኣምሲልካ ንህዝብና ንዓቢ ምዝራእ፣ እዚ ግን ሓደ ምስሉይነት ንብዓት ሓርገጽ እሞ፣ ብፍላይ እቶም ኣብኡ ዕብይ ዝበልኩም ወይ ንእስ ዝበልኩም ሓቂ መሲልኩም ትከታተሉ፣ ፍጭም ትብሉ፣ 2000፣ 3000 ትርእዩ። እዚ ናይ ምልክት ዕብዳን እዩ፣ ናይ ምልክት ጽላለ እዩ። ገንዘብ ተዋጽኡን ኣለኹም ብለዋሃት ገለ መለ። መን ንመን ኣብ መጨረሻ ክበኣሱ ክትርእይዎም እዮም፣ ኣብ መጨረሻ ክባልዑ ክትርእይዎም እዮም። እዚ ቢዝነስ እዚ ከመን እዮም ዝሰርሕዎ? እዚኦም ከኣ ጃንዳ ናይ ወያነ ዘለዎም ሕንዚ እናዘርኡ ገንዘብ ምእካብ ካብ መን? ካብቲ ዕሽው ዝበለ ከምዚ ከማይ ከምዚ ከማኹም ከምኡታት እናገበርካ፣ እዚ እውን ሓደ ካብቲ ሕንዚ። እቲ ዝገርመኩም ኣበይ እዚ? ኣብ ሊብያን ኣብ ሳህራን ኳሓልቲ መሲሎም መንቆርቲ ዝብልኹም እዚኦም እዮም። ኣብ ኢትዮጵያ ዝወረዶ ግፍዒ ሓንቲ ሜድያ ትዛረብ ሰሚዕኩም ትፈልጡ? እቶም ከምኣ ኢሎም ዝዛረቡ መስተውዓልኩም ድሕር ኮንኩም። ኣብ ኢትዮጵያ ዝወረዶ ግፍዒ መንእሰይናስ ተዛሪቦም ይፈልጡ ዶ? ኣብ ኢትዮጵያ ዘሎ ግፍዒ መንእሰይና ስለምንታይ ኣይተዛረቡን? ኣብ ሊብያ ዘሎ ዝዛረብሉ ኣሎ። ኣስተውዕሉ ሕጂ እዚኣ እንድሕር ትግርኛ ተሓይኹ ኮንኩም ቆርጥሞ ንትግርኛ ሓይኹ። ካብ ሃመማ ሓኸለ ከውፅእ ኣለዎ ነፍሲ ወከፍ ኤርትራዊ ብትግርኛ። ካብ ሃመማስ ሓኸለ ከውፅእ ኣለዎ። ጽን ኢሉ እንተሰሚዑ መስተውዓሊ እንተኾይኑ። ነፍሲ ወከፍ ኤርትራዊ ብቋንቋ ድዩ ካብ ሃመማ ሓኸለ ከውፅእ ኣለዎ። እዞም ኩሎም ከምኡ ኢለን ዝግዕራ ኣብ ሊብያ ተሓኒቑ፣ ኣብ ሰሃራ ተቐቲሉ፣ ኣብ ኢትዮጵያ ክንደይ ዝሓቐቑ ኣለውና ኣብ እስር ቤት ወያነ ዘጥፈአቶ። ክንደይ ዝሓቐቓ ማህፀነን ዝተቖርፃ ኣለዋ ኣብ ኢትዮጵያ ኣብ ትግራይ ዘለዋ መዓስከር። ክንደይ HIV ቫይረስ ዝለከምዎም ኣለዉ። ሓንቲ መዓልቲ ብዛዕባ እዚ ተዛሪቦም ኣይፈልጡን። ክንደይ ጠቕላላ ጠፊኦም ኣብ ኢትዮጵያ፣ ካብኡ ምስ ተበገሰ ኣብ ኢትዮጵያ ኣትየ ምስ ተባህለ ደሃይ ዝጠፍአ ኣሎ። ዋይ ብዛዕባኡ ዘይትዛረብ ሜድያ ደየላ? እዘን ናይ ሊብያ ደግዕራ እዚአን ዝበሃላ ዘሎ ኣበይ ዘለዋ ብዛዕባ ትግራይ ደይግዕራ? ተጋሩ ምዃኖም ንጹር መልእኽቲ እዩ እዚ ሕጂ። ንትግርኛ ከምዚ ከማይ ዝፈልጥ ኣነ ንትግርኛ ፈልጣ ኣቦይ ኣዴ እያ ትግርኛ። ካብ ሃመማ ሓኻሎ ውፅኤ ሰብ ገና ከተንፍስ ከሎ ፈልጣ እየ። እንታይ እዩ ዝብል ዘሎ? ንትምክሕቲ ኢለ ንጃህራ ኢለ ግን ኣይኮንኩን። ከተንፍስ ከሎ ክፈልጦ እያ። ናበይ ክኸይድ ደልዩ ግን ምስትውዓል ክህሉ ኣለዎ። ብጥንቁልና ኣይኮንኩን ዝፈልጦ። ከምኡ ኢሉ እንድሕር ድግዕር ኮይኑ ሕራይ እስኪ ብዛዕባ ሊብያ ተዛሪቡ፣ ብዛዕባ ኣብ ኢትዮጵያ ዝወርድ ዘሎ ማህሰይቲ፣ ብዛዕባ ኣብ ኢትዮጵያ ዝግበር ዘሎ ወያነ ዝገብሮ ዘሎ ግፍዒ ኸ ተይዛረቡ ዶ? ኣሽሓት ኣማኢት ህዝብና ኣብ ትግራይ ጠፊኡ ኣሎ ብደይ ኣሰር። ኣሽሓት ኣማኢት ማህፀነን ተቆርፀን ኣለዋ ኣሕዋትና ኣብ ትግራይ መዓስከር። ኣሽሓት ኣማኢት ብቫይረስ HIV በኪሎሞም ኣለዉ ተጋሩ። ብዛዕባ እዚ ትዛረብ ሜድያ ሰሚዕኩም ትፈልጡ? ትማሊ ብተመልከተለይ ተረሸኑ ኣለዉ ሰላማዊ ሰልፊ ጌርኩም። ብዛዕባ እዚኦም ተዛሪብኩም ኣሎ? ሰላማዊ ሰልፊ ኣበጊስኩም ኢሎም ኣብ ጉድጓድ ዳእተዉ ኣብዚ ኣለዉ ስጋዕ ዘይተባሃሉ ወያነ ዝረሸነቶም ኣለዉ። ዋይ ብዛዕባኡ ኣይዛረባን እዘን ሜድያ እዚአን? ዋይ ብዛዕባ ሊብያ ንጎን ምሸትን ዝዛረቡና ኣለዉ? ወይ ስለምንታይ እዮም ብዛዕባ ሰሃራ ዝዛረቡና ዘለዉ? እዚኦም እንታይ እዮም? ኩሎም ሽርሕን ጉርሕን ናይ ወያነ ኣብ መንጎና ሕንዚ ንምዝራእ ገለ ውላድ ናቶም እዮም እዚኦም። ኤርትራውያን ይኹኑ ዕሱባት ይኹኑ ብዘየገድስ ዋላ ተጋሩ ይኹኑ እዚ ሽርሕን ጉርሕን እዚ ግን ናይ ወያነ ምዃኑ ሕጂ በዚ ትፈልጡ። ኣነ ብደቂቕ ክስተን ክስተን ምበልኩተን ሜድያ ይፈልጠን እየ። ካበይ እየን ተበጊሰን፣ እንታይ እዩ ዕላመአን፣ እንታይ እየን ዝዛረባ፣ ስለምንታይ እየን ዝዛረባ። እዚ ስቕ ኢልካ እሞ እቶም ዝዛረቡ እቶም ዝዛረባኻ ተኢልካ ንሓደ ዓሻ ከታልሉ ይኽእሉ እዮም። ንሓደ ዝሕል ዝበለ ሓንጎሉ ከታልልዎ ዕንክሊል ከብልዎ ይኽእሉ እዮም። ኤርትራዊ ግን ካብ ሃመማ ሓኽሊ እንድሕር ተውፅእ ኮንካ ቅድም ቀዳድም ጸላኢኻ መን እዩ እንድሕር ፈሊጥካ እቲ ሜድያ እውን ናይ መን ይመስል ኣሎ። ብዛዕባ ወያነ ኣብ ልዕሌና ዘውረዶ ብስምና ዝሽቅጦ ዘሎ ተዛሪበን ይፈልጣ። ኩሉ ኣብ ኣሜሪካን ካናዳን ኤውሮጳን ዘሎ ኤርትራዊ ክኸዶ ዝግባእ መንነት ተጋሩ ከይዶም። ኣብ ትግራይ ኣስማትኩም ኣብኡ ከይደ ኣነስ ኣይበፅሓንን ኢሎም እንተኸይዶም እስኻ ደኣ ኣሜሪካ እንዲኻ ዘለኻ፣ እስኺ ደኣ ካናዳ እንዲኻ ዘለኻ ከምዚ ተባሂሉ እዩ ኣብቲ ቀይሕ መስቀል። እሞ መን ይኸይድሉ ዳ ትግራይ? መን ይሸይጥሉ? ተጋሩ። ብዛዕባ እዚ ተዛሪቦም ፈልጡ እዚኦም ዝዛረቡ ዘለዉ ሓለይቲ ዝመስሉ ናይ ህዝብና ናይ ስደተኛታት ሽግር ዝረኸቡ ዘለዉ ኣይብሉ። እሱ እንዲ ስርሖም ይዓፍሩ ጥራይ። ህግደፍ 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 ህግደፍ። ኖ ኖ ኖ። ህዝብና ኣነ ተቃዋማይ ኣይኮንኩን ደጋፊ ኣይኮንኩን ካብልኹም እንታይ ዳ ኣነ ብዛዕባ ህዝበየ፣ ኣነ ብዛዕባ ሰላም እየ ድደሊ ዘለኹ፣ ኣነ ብዛዕባ ሰላም ሽግር ዝረክብ ዘሎ፣ ሽግር ዝረክብ ዘሎ ህዝብኻ ገና ካብ ገዝኡ ክወፅእ ከሎ ንሽግር ኢሉ ይወፅእ። ንራህዋ ኢሉ ዝወፀ የለን። ሽግር ክረኽበካ እዩ፣ ፀገም ክረኽበካ እዩ። ንፀገምን ሽግርን እንተሓሊፈ ግን ራህዋ ክረክብ ይኽእል እየ ኢሉ ዝተበገሰ ሰብ ሓድሽ ፍልስፍና ንስኻ ከተምፅኣሉ የብልካን። ሓድሽ ፍልስፍና ተምፅእሉ የብልካን። ተገዓርኩም ተገዓርኩም ግን ሓደ ክልተ ዓሸሹ ሰባት ክተሽክዑ ትኽእሉ ሰባት ማለት እዩ። ግን ህዝብና ነዚ ክነቕሓሉ ኣለዎ። እዚ እንታይ እዩ? ሓደ ጃንዳ ጥጁእ ዝኾነ ናይ ሽርሕን ጉርሕን ናይ ወያነ። ነዚ ህዝብና ተረዲኡ ኣይተረድኦ እንተዝርድኦ ንምንታይ ኮፍ ኢሉ ይውዕል? ንስኻ ክትከታተል ከለኻ ግዜ ወርቂ ተለካ ንግዜኻ ንዓኻ ትጠቅም ተዛረቡ። ንዓኻ ዝጠቅም ስምዓሉ። ዋላ እዝንኻ ንምንታይ ተሕምሞ? ኣብ ዘይከውን ኣብ ሕሜታ ክስቶ ከምዚ ኢላ፣ ክስቶ ከምዚ ኢሉ፣ ክስቶ ከምዚ ኢላ፣ ክስቶ ከምዚ ኢሉ፣ እዚ ሕሜታ እዩ። ንሕሜታ ዕድል ኣይትሃቦ። ዋላ እቲ እዝንኻ ተጠቐመሉ ንኻልእ። ተደሊኹም ኣብ ዩቱብ ክንደይ መሃሪ ኣሎ። ትመሃር እንድሕር ደሊኻ ኣብ ዩቱብ እሞ እቶ ታሪክ ሰውራ ኣብኡ ኣሎ። ናይ ሃይማኖት ክትፈልጥ ተደሊኻ ናይ ሃይማኖት ኣብኡ ኣሎ። ካልእ ቋንቋታት ክትፈልጥ ተደሊኻ እውን ኣብኡ ኣለካ። ካብ ንሕሜታ ኢላቶ ኢሎሞ ተሓኒቓ ተሓሲራ ተቢላ ከምዚ ኢላ ኣብ ሊብያ ተኣሲራ ተቐጥቂጣ ተቐጥቂጡ፣ እዚ ኩሉ እዚ ፌክ ኒውስ። ንምንታይ እዮም ዝዘርኡ ዘለዉ እንተኢልኩሞ ግን ሓደ ካብቲ ጃንዳ ህዝቢ ኤርትራ፣ ህዝቢ ኤርትራ፣ ህዝቢ ኤርትራ፣ ህዝቢ ኤርትራ፣ ህዝቢ ኤርትራ፣ ህዝቢ ኤርትራ፣ 70 ካብ ሚእቲ ትግራዋይ ብባሕሪ መፅእ፣ 90 ካብ ሚእቲ ብኣየር ትግራዋይ ብስም ኤርትራዊ ከይዱ። ነዚ ጃንዳ እዚ ሪባትሉ ትፈልጥ። እዘን ኩለን ትብሎን ዘለኹም ይኣክል ዶ፣ ገለመለ ደይለን ስም ዝጥመቓ በዓላተን ወይ ኣነ ናይ ሰላማዊ እየ ፖለቲካ የለኹን ኣብ ፖለቲካ መን ከ ፖለቲከኛ ኣለና? ኩላህና ፖለቲከኛታት ኣይኮን። ፖለቲካዊ ሰብ ኣሎ ዝብለኒ ሰብ ብዲግሪ ሳይንስ ተመረቐ ናይ ፖለቲካ ኣለኒ ዝብለኒ ሰብ ማይክ በኹል የልብልና። ብተመክሮ ተጋዳላይ ክኸውን ይኽእል እዩ፣ ሓረስታይ ክኸውን ይኽእል እዩ፣ ሸቃጣይ ክኸውን ይኽእል እዩ፣ ኖርማል ሰብ ታራ እውን ተማሂሩ ክኸውን ይኽእል እዩ። ብሓፂሩ ናይ ፖለቲካል ሳይንስ ተማሃረ ሰብ ግን የለን ኣብ ሶሻል ሚድያ። ስለዚ ኩላህና ኤርትራውያን ነዚኦም ከምዚኦም ዝመሰሉ ንብዓት ሓርገፅ ዝነብዑ ኳሓልቲ መሲሎም መንቆርትኻ ህዝብና ከንብቦም ኣሎ። ኩሉ ሓሶት። ኣብ ሊብያ ኣሎ፣ ሃለው ከመይ ኣለኻ ደሓን ዘለኻ፣ ሃለው ከመይ ኣለኺ ደሓን ዘለኺ፣ ኩሉ ፌክ። ሓላይ ክነብዕ ደሊ፣ ኣብ ጥቓኻ ኣለዉ ደቅኻ እለዮም። ንዖም ንበዓሎም። ኣብቲ ጥቓኻ ኣላ ኣብ ዓዲ ተደርብያ ዲኻ እለያ፣ ንዓ በኸየላ፣ ነቦኻ በኸየሉ። ክብከየልካ ዝግባእ ንስኻ ከለኻስ ንሰብ ክትበኽየሉ ዓቕሚ የብልካ። ኣካይዳኻ ኣመዓራሪ፣ ኣዘራርባኻ ኣመዓራሪ፣ ኩሉ እዚ ስለ ዝኾነ እቲ ንሕና ንብሎ ወይ እቲ ንሕና ንዛረቦ፣ እቲ ንሕና ንሰምዖ ካበይ ተበጊሱ ካብ ሃመማ ሓኸለ ክንወስዶ ኣለና። ብቋንቋና ብፍላይ ሰብ ከሽክዓና የብሉን። ሓደ መበገሲ ነጥቢ እንድሕር ኣለካ ኣበይ እዩ ዝበፅሕ? ሓደ ኢንጂነር እኮ መበገሲ ሓንቲ እያ ዘላቶ። ነዚ ኩሉ ዝረኣኹሞ ፅርግያ ክሰርሕ ካብ ሓንቲ እዩ ዝብገስ። ካብኣ ተበጊሱ እዩ 3000 4000 ኪሎ ሜተር ዝሰርሕ። ነዛ ሓንቲ ዲጋ ክሰርሕ ካብ ሓንቲ እዩ ዝብገስ። ተርኒንግ ፖይንት መበገሲ ክህልዎ ኣሎ ዝኾነ ሰብ። ዋላ ኣብዚ መራኸቢ ብዙሃን ንዛረብ ኤርትራውያን መበገሲ ዕላማ ንፁር እንተዘይብልካ ሃውቲትካ ናይ ሳዕሳዒት ናይ ሕሜታ ናይ ወረ ናይ ወረ ኮንካ ፋሕ ኢኻ ትብል። መበገሲ ሓንቲ ተርኒንግ ፖይንት ክትብል ኣለካ። ነዚኣ እንድሕር ዘይትፈልጥ ኮንካ ካብ ክትጅምር ዘይክትጅምር ሕሸካ። ካብ ክትጅምር ዘይክትጅምር ሕሸካ። መበገሲ ናትካ ሓንቲ ራእይ ንፅርቲ ተኾይና ግን ንዓኣ ስጋዕ መወዳእታ ፈፃሚ ክትከውን ትኽእል ኢኻ። ምኽንያቱ ሓደ ኢንጂነር ዲጋ ክሃንፅ ወይ ገዛ ክሃንፅ እንድሕር ኮይኑ መበገሲ ኣለዎ። ሓደ ኣብዚ ሶሻል ሚድያ ዝመፅእ ከዓ መበገሲ እንተለዎ እዩ እቲ ዝበለፀ። ስለዚ ኩላህና ኤርትራውያን ከዓ እዚ ዘለናዮ ዘመን ናይ 2020 ናይ ሰላም እዩ እሞ መስተውዓልቲ ንኹን። እዘን ዝብለኩም ሎሚ ምሸት ዝበልኩኹም እዘን ንብዓት ሓርገፅ ዝነብዓ ኤርትራውያን ኣብ ሊብያ ኣለዉ፣ ኤርትራውያን ኣብ ሊብያ ኣለዉ፣ ኤርትራ እዚ ኣይትብኮዩ ኣይትሓርገፁ ከም ዘለዉ ንፈልጥ ኢና። እንተለዉ ከዓ እቲ ዘራኸቦም በብዓቕምኹም ሰብ ዝገብሮ ዘይኮነ እስኻ ትገብሮ ንስድራኻ ምሒቕካ ምውፃእ ጥራይ። ካልእ የለን። ስእልካ ሓፍ ቦጣዕ ሓፍ ቦጣዕ ኣብኡ ዘሎ ክንደይ ትግራዋይ ብስም ኤርትራ ትሽቅጠሉ ክንደይ ማሕበር ለማኒ ክንደይ ናፁ ኢልካ ኢኻ ንሕና ክንዛረብ። እዚ ነዚ ተዛሪብካ ሕጂ እስኻ በዚ ከምዚ ተመሲልና ከምዚ ተመሲልና ብዛዕባ ኣብ የመን ዘለዉ ተጋሩ ተዛሪቦም ፈልጡ? ብዛዕባ ንስዑዲ ክኸዱ ዘለዉ ዝሞቱ ዘለዉ ኢትዮጵያውያን ተዛሪቦም ፈልጡ? ዘን ሜድያታት እዚአን ሓሰውቲ፣ መዳናገርቲ፣ ኮሓልቲ መሲሎም መንቆርቲ ትበሃሉ እዚኦም እኳ። እዚኦም ንሕና ሕጂ እንታይ ክንገብር ኣለና? እሲ ይኮነን ንዓና ዘድልየና። ንሕና ኤርትራውያን ኢና። ሽግር ዝረኸበ ሓውና ዓቕምና ንረድእ። ሽግር ዝረኸበት ሓብትና ዓቕምና ንረክብ። ሞትና ንቐብር። ዝሓዘኑ ስድራ ቤትና ንድብስ። ዝተመርዓዉ ምስኦም ከይድና ንሕጎስ፣ ንሕግዝ። እዚ ናይ ኤርትራዊ ባህሊ እዩ። ግዚኡ ስለ ዝኣኸለ ኸዓ ወዓል ሕደር ከይበልና ኣብዚ ምድግጋም ዘይብሉ እቲ መጀመርያ ሽርሒ ናይ ወያነ ኣብ መንጎና ሕንዚ ንምዝራእ ከም ዝኣተውና ተረዲእና ዶ ንዝብል ኣይተረድኣናን እሞ እዚ ይመስል ንመረዳእታ ዘቕረብክዎ ሎሚ ምሸት። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ልዕሊ ኩሉ ከምቲ ኩሉ ግዜ ንብሎ ክብርን ሞጎስን ነቶም ጀጋኑ ስውኣትና ይኹን። ስንኩላትና ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበን ንሰማዕ እዩ። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትሪያ።